ኦኬ፣ ኣሕፅር ኣቢለ ክብለልኩም እየ ደሓን። ሎሚ ናይ ኤርኒን ኣለና። እቲ ቀንዲ ምኽንያት ናይ ሎሚ ሂበኩም ዘለኹ ንዕዳጋ ብጣዕሚ ፅልዋ ገይሩሉ ዝነበረ ቀንዲ ውፅኢታት ናይ ምንታይ እዩ? ናይቲ ግሎባል ኣብ መንጎ ኣሜሪካን ኣብ መንጎ ቻይናን ዝግበር ዘሎ ውፅኢታት ቁፅሪ ሓደ፣ ቁፅሪ ክልተ ከዓ እቲ ናይ ኣሜሪካ ሻትዳውን፣ ናይ ኣሜሪካ ምዕፃው ናይ ጋቨርንመንት ዘሎ ብዙሕ ፀብፃብ ናይ ኢንፍሌሽን ይኹን ናይ ኣንኤምፕሎይመንት፣ ስራሕ ዝሰኣኑ ሰባት ድዮም ዋትኤቨር ካብ መንግስቲ ዝመፃና ዝነበረ ሰሙናዊ ወይ ወርሓዊ ፀብፃብ ተሰጋጊሩ ኣሎ። እቲ ቀንዲ ምኽንያታት ክሳብ ዕለት 1፣ ኦፍኮርስ ክሳብ ዕለት 1 ኣይኮነን፣ ካብ ዕለት 1 ጀሚሩ ክሳብ እዚ ሕጂ ዘለናዮ ናይ ኣሜሪካ ናይ ጋቨርንመንት ስራሓት ተዓፅየን እየን ዘለዋ። ስለዚ እቲ ፀብፃብ ስለ ዘይመፃና ንዕዳጋ ናይ ስቶክ ማርኬት ከዓ ብጣዕሚ ምንቅስቃሳት ክገብረሉ ከም ዘሎ እዩ ማለት እዩ። ስለዚ እቲ ኣሜሪካ ፈርስት ዝብል ናይ ዶናልድ ትራምፕ ብሂል ወይ ዘረባ ወይ እቲ ፖሊሲ ዘለዎ ነቲ ዕዳጋ ናይ ኣሜሪካ ይፀልዎ ከም ዘሎ እዩ ዝገልፀልና ዘሎ። ከም ዝረኣኹም ኣብ ዝሓለፈ ከም ዝሃብናዮ ፕሬዚደንት ዶናልድ ትራምፕ እምበኣር 100 ፐርሰንት ታሪፍ ናብ ቻይና ካብ ዕለት 1 ኖቨምበር ኣብ ግብሪ ክውዕል ተኽእሎታት ከም ዘለዎ ኣብ ዝሓለፈ ገሊፁ። ኦፍኮርስ ዝሓለፈ ቪድዮና ብዛዕባኡ ይገልፅ ነይሩ። ኣብ ልዕሊኡ ግን እንታይ ኢሎም ከዓ ማለት እዩ፣ ናይ ዶናልድ ትራምፕ ዝኾነ ናይ ሪፕሬዘንታቲቭ ወይ ናብ ክንድኡ ኮይኑ ዝዛረብ እምበኣር እንታይ ኢሉ፣ እቲ 100 ፐርሰንት ታሪፍ ንብሎ ዘለና፣ ግብሪ ንብሎ ዘለና ማለት እዩ ኣብ ቻይና፣ ንሱ ከዓ መን ይምርኮስ? ቤጂንግ ወይ ቻይና ማለት እዩ። ኔክስት ሙቭ ወይ ከዓ ዝገብርዎ ግብረ መልሲ ርኢና 100 ፐርሰንት ኢና ክንገብሮ፣ 150 ኢና ክንገብሮ፣ ወላስ 100 ፐርሰንት ጠቕላላ ክተርፍ እዩ፣ ዘረባ ጥራይ ኮይኑ ክተርፍ ኣብኡ እዩ ዝምርኮስ ዝብል ዘረባ ተዛሪቡ ነይሩ ማለት እዩ። እንተኾነ ግን ቻይና ዝሃበቶ ግብረ መልሲ፣ ምክንያቱ ንሶም ከዓ ዓባይ ሃገር ስለ ዝኾኑ፣ ቻይና ሳንክሽንስ ፋይቭ ናይ ሓሙሽተ ናይ ዩኤስ ናይ ኣሜሪካ ትካላት ናይ ሳውት ኣፍሪካ ኮይነን ናይ ሳውት ኮሪያ ኮይነን ግን ኣብ ናይ ኣሜሪካ ፅልዋ ዘለዎን፣ ምክንያቱ እቲ ንክትሰርሖ እዚ ሽፕ ቢልደር ዝበሃል፣ ከም ትሪእዎ ኣለኹም ናይ ሽፕ መስርሒ ቢልድ መግበር ማለት እዩ፣ ክቡር እዩ፣ ብዙሕ ገንዘብ የድልየካ እዩ ንክትገብሮ። ኣብ ኣሜሪካ ከዓ ንሓደ ሰራሕተኛ ብዙሕ ገንዘብ ስለ ዝኸፍልዎም ብሕስር ዝበለ ዋጋ ኣብ በዓል ጃፓንን ኣብ በዓል ሳውት ኮሪያን እዮም ዝምርኮሱ ኣሜሪካ ማለት እዩ። ስለዚ ካብ ሳውት ኮሪያ ትምርኮስ ትካል ሃንዋ ትበሃል ከም ትሪእዎ ዘለኹም እምበኣር እንታይ ገይሮማ፣ ምስ ዝኾነ ናይ ቻይና ትካል ንክሰርሑ ከም ዘይብሎም ቻይና ክትእግዶም ክኢላ ማለት። ስለቲ ግብረ መልሲ ናቶም ቀሊል ከም ዘይኮነ እዩ ዝገልፅ ዘሎ። ስለዚ እቲ ኩናት ስቲል ኣብ ግምት ኢኻ ተእትዎ ማለት እዩ። ናይ ትሬድ ዋር ወይ ከዓ እቲ ኩናት ዝገብሮ ዘሎ ኣብ መንጎ ናይ ፈድ ዝኾነ ሓደ ካብቶም መራሕቲ ማለት እዩ፣ ሚራን፣ ካብቶም ኣባላት ሚራን ናይ ቻይና ትሬድ ዝግበር ዘሎ ምስ ቻይና ናይ ቴንሽን ወይ ከዓ ናይ ባእሲ ዓይነት ማለት እዩ፣ ዓቢ ዝኾነ ናይ ኢንተረስት ሬት ምቑራፅ ተኽእሎታት ከም ዝገብር፣ እቲ ቀንዲ ምኽንያት ከዓ ሓድሽ ዝኾነ ዳንጀር ወይ ከዓ ሓደጋ ክገብር ከም ዝኽእል ኣብቲ ኢኮኖሚ ናይ ዓለምና እዩ ዝገልፅ ዘሎ ማለት እዩ። ኣብ ልዕሊኡ ግን ኣብ ዝሓለፈ ርኢኹም ከም ዝነበርኩም ናይ ጋቨርንመንት ሻትዳውን ናይ ኣሜሪካ ዝተዓፀወት ናይ መንግስቲ ዝነበረ ሻትዳውን ገይሮሞ ዘለዉ፣ ኣይ ቲንክ ከባቢ 16 መዓልቲ ክንደይ ገይሮም ኣለዉ፣ 16 ከባቢ መዓልቲ ገይሮም ኣለዉ ኦረዲ ሕጂ ማለት እዩ። መዓስ እዮም ክኸፍትዎ ኣይተፈለጠን። ናይ 2018 ከባቢ 35 መዓልታት ከም ዝገበረ ኣብ ዝሓለፈ ፅቡቅ ጌርና ገሊፅና ነርና ኢና። እዚ ናይ ሻትዳውን ግን ንዓና እቲ ኢንፍሌሽን ኣብ ተነቃፊ ግዜ ኢና ገዲፍናዮ ዘለና። ኢንፍሌሽን ወይ ናይ CPI ወይ PCE whatever you call it ወይ ዝተፈላለዩ ናይ ኢንፍሌሽን ማለት ናይ ዝቕባበ ኢልናዮ ዘለና ፀብፃብ ክንፈልጦ ስለ ዘይንኽእል ዕዳጋ ናበይ ገፁ እዩ ክኸይድ ገምጋም ንክንወስድ ኣዝዩ የሸግረና ኣሎ። ኣብ ምንታይ ዳ ንምርኮስ ኣለና? ኣብቲ ጂኦፖለቲክስ፣ ኣብ መንጎ ቴንሽን ኣብ መንጎ ናይ ቻይናን ናይ ኣሜሪካን ዘሎ፣ ኣብ ልዕሊኡ ከዓ ኣብ ትዊተር ከዓ እዛ ትካል ክትከይድ እያ ተባሂሉ ክትከይድ ንሪኣ ኣለና ብዓብዩ ማለት እዩ። ፅቡቅ ገምጋም ክትገብሩ ግን እዚ ቪክስ ሓደ ካብቲ ቮላቲሊቲ ኤክስፐክቴሽን ናይቲ ምንቅስቃስ ናይ ዕዳጋ ዝገልፅ ኮይኑ ኣብ ዝሓለፈ ሓሙሽተ መዓልታት ተሪኢኹሞ ዳርጋ 20 ፐርሰንት፣ ኦልሞስት ልዕሊ 20 ፐርሰንት ክውስኽ ርኢና ኣለና። ሎሚ እውን ወሲኹ ኣሎ። እዚ እንታይ ዘርእየና ዘሎ? ዕዳጋ ክጎድል ተኽእሎታት ከም ዘለዎ ሓደ ካብቲ ገምጋም ዝህበና እዚ ቪክስ ኢልና ንፅውዖ ማለት እዩ። ኣብኡ ከለና ዋላ ናይ ጎልድ ከ ኣለና፣ ኣይ ቲንክ ኣብ ዝሓለፈ ዋላ ተንኪፍና ነርና። ብሓፈሻ ግን ሎሚ ጥራይ 1 ፐርሰንት ወሲኹ ንሪኢ ኣለና። ሪፍሬሽ ገብረልኩሞ፣ ሎሚ ጥራይ 1.4 ፐርሰንት ወሲኽና ኣለና፣ ክውስኽ ርኢና ኣለና። ኣብ ዝሓለፈ ወርሒ፣ ኣብዛ ወርሒ እዚኣ 30 መዓልቲ ማለት እዩ፣ 13.5 ፐርሰንት ክውስኽ ከሎ ኣብ ሓደ ዓመት ሙሉእ 55 ፐርሰንት። እዚ ከዓ ኣብ ዕዳጋ ናይ ዓለምና ተራእዩ ዘይፈልጥ ሓደ ካብቲ ውፅኢታዊ የርእየና ኣሎ ማለት እዩ። ስለዚ በዚ ምኽንያታት እዚ እምበኣር ቢትኮይን ኣብ ዝሓለፈ እንተሪኢኹሞ ናብ ትሕቲ 105 ወሪዳ ነይራ፣ ግን ቀልጢፋ ክትምለስ ርኢና ነርና። ገለ ካብተን ንኣሽቱ ዝኾና ናይ ክሪፕቶ ካረንሲ እንተርኢናየን እምበኣር ከም በዓል XRP ንኣብነት ከባቢ 40 50 ፐርሰንት ዝጎደላ ነይረን ይመስለኒ። ሕጂ ግን ንኣብነት ሶላና እንተርኢና ናብ 200 ክምለስ ርኢና ነርና። ስቲል ግን 12 ፐርሰንት ጎዲሉ ኣሎ ኣብዚ ሰሙን ማለት እዩ። ስለዚ ዕዳጋ ብጣዕሚ ክወርድ ዘይገበሮ ምኽንያት እንታይ እዩ እንተኢልኩምኒ፣ ከም ዝድለ ንኣብነት ኤንቪድያ ከባቢ 5 ፐርሰንት እያ ጎዲላ ዘላ ኣብ ዝሓለፈ ሰሙን፣ ማይክሮሶፍት 2 ፐርሰንት፣ ኣፕል 3 ፐርሰንት፣ ኢቭን ኣማዞን ከማን ዳርጋ 4 ፐርሰንት ክትውስኽ ርኢና ኣለና፣ ክጎድላ ርኢና ኣለና። እንተኾነ ግን ኣብዚ ሰሙን ኤርኒን ናይ Q4፣ ናይ Q3፣ ናይ ሳልሳይ ክፋል ናይ 2025 ዝነበረ ፀብፃብ ኤርኒን ኣታዊታተን ማለት እዩ። ክንደይ ኣታዊ እትየን፣ ክንደይ ወፃኢ ኣውፅአን፣ ክንደይ ካሽ ኣለወን፣ ናተን ኣውትሉክ ወይ ከዓ ገምጋም እንታይ እዩ ዝገልፃሉ። ብፍላይ እተን ናይ ባንክታት፣ እተን ዓበይቲ ባንክታት ከም ንሪአን ዘለና ከም በዓል ባንክ ኦፍ ኣሜሪካ ድየን ካልእ ባንክታት ዘለዋ ፀብፃብ ብዝሃብኦ ፅቡቅ ኤርኒን ከምፅኣ ስለ ዝረኣናየን ንሰን ፅቡቅ ኤርኒን ኣታዊ እንተምፅአን ከዓ ብዙሓት ሰባት ገንዘብ የጥፍኡ ከም ዘለዉ ሓደ ካብቲ ዘርእየና ምልክታት እዩ። ስለዚ S&P 500 ወይ QQQ whatever እቲ ናይ S&P 500 ናይ ኣሜሪካ ክጎድል ኣይረኣናየን ማለት እዩ። ኣብ ልዕሊ እዩ ናይ ሎሚ ዝመፀና ፀብፃብ ቅልጥፍ ቅልጥፍ ኢለ ክወስደልኩም ሕጂ ፅቡቅ ኣሎ። ኦኬ። Yes, good. ኦኬ። ስለዚ ናይ ታይዋን ሴሚኮንዳክተር ሎሚ ኤርኒን ሂባ ነይራ። TSM ዘይትፈልጥዋ እንተኾንኩም TSM ስቶክ ታይዋን ሴሚኮንዳክተር ኣብ ዘለኩም ዋው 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 ፖዚቲቭ 2.5% ነይራ ባይ ዘ ወይ። ሕጂ ክትጎደል ንሪኣ ኣለና። ኢንተረስቲንግ፣ ምክንያቱ ፅቡቅ ደሓን ዝኾነ ኣታዊ እዮም ኣምፅኦም ነይሮም ከም ትሪእዎ ዘለኹም። TSM ታይዋን ሴሚኮንዳክተር ማኑፋክቸሪንግ ማለት እዩ። Taiwanese multinational semiconductor contract manufacturer። እቲ ኩሉ ኣብ ዓለምና ዝግበር ዘሎ ናይ በዓል ኤንቪዲያ ቺፕስ እምበኣር እዚኦም እዮም እቲ ማኑፋክቸር ዝገብሩ ወይ ከዓ ዝሰርሕዎ ዘለዉ። በዓል ኤንቪዲያ እንታይ እዮም ዝገብሩ? ከምቲ ኩሉ ግዜ ንዛረበሉ ነቲ ቺፕስ ጥራይ እዮም ዲዛይን ዝገብርዎ ዘለዉ፣ ከም ኣርኪቴክቸር ጌርና ንሕሰቦ ማለት እዩ። ስለዚ TSM ብዝሃበቶ ኤርኒን ከምቲ ኣቐዲመ ክገልፀልኩም ዝፀናሕኩ ፅቡቅ ኣይኮነን፣ ዋው ዘብል ኣይኮነን። ምክንያቱ ብ8% እያ ቢት ጌራቶ፣ ኣብዚ ከዓ ብ2% ቢት ጌራቶ ማለት EPS ንሓንቲ ብርኪ ኤርኒን ፐር ሸር ኢልና ንፅውዖ ማለት እዩ። ንሓንቲ ብርኪ ክንደይ መክሰብ ከም ዝረኸቡ ክንሪኦ ከለና 2.63 ትፅቢት ዝነበረና 2.84 ከምፅኡ ክኢሎም ነይሮም። ኣታዊ ናቶም ረቨኒው ወይ ሴልስ ከዓ ኦፍኮርስ 31.6 ቢልዮን ዝነበረ ትፅቢት 32.3 ቢልዮን ኦልሞስት ከባቢ ማለት እዩ ብምምፅኦም ካብቲ ትፅቢት ዝነበረና ብንእሽተይ ቢት ገይሮሞ። ያ እቲ ውፅኢታት ኣብ ዓመት ናብ ዓመት ድዩ ካልእ ነገራት ኣብዚ ክትሪእዎ ትኽእሉ ኢኹም። ብሓፈሻ እዚ ኩሉ ግን ኣብ ትዊተር ኣብ ኤክስ ስለ ዝነበረኩም ኣብኡ ተመሊስኩም ክትሪእዎ ትኽእሉ ኢኹም። ኦፍኮርስ እቲ ዝሃብዎ ኤርኒንግ ግን እንታይ ዝገብር እዩ? ተስፋ ዝገብር እዩ። ናይ ኣርቲፊሻል ኢንተሊጀንስ እዚ ኩሉ ነዋፍረሉ ዘለና ቀንዲ ምክንያታት ቁሩብ ማለት it's not slowing down፣ እቲ ዴማንድ እቲ ጠለብ ከምቲ ደሓን ከም ዘሎ ዘርእየና ሓደ ውፅኢታዊ ይኸውን ኣሎ ማለት እዩ። ስለዚ ዕዳጋ እምበኣር ብከምዚ መልክዓት ማለት ብፍላይ እቲ ሚም ስቶክስ ኢልና ንፅውዖ ኣብ ዝሓለፈ ሰሙናት ቲንክ ምሳና ነዊሕ ዝገበርኩም ካ ትፈልጥዎ ኢኹም። ንኣብነት ኣብዚ ኣብ መጀመርያ ኣነ ማይ ስቶክስ ኢለ ኣነ ኣዋፊረሉ ዝነበርኩ ብዛ ዓመት ከም በዓል ተስላ፣ ማይክሮስትራተጂ፣ ግራብ፣ ስኖፍሌክ፣ ሮኬት ላብ፣ ኤንቪዲያ ዝኣመሰላ ማለት ሕሱራት እዩ ነይርና። ኣብዛ ዓመት እየ ዝብለኩም ዘለኹ። ኣብዚ ዓመት ቅድሚኡ ዝነበረ በዓል ፓላንቲር ገለ ነይረን ማለት እቲ ናተን ዝነበረ ኣብ ክንደይ ኢኻ ክትገዝአን ትኽእል፣ ኣብ ክንደይ ክትሸጥን። ንኣብነት ሮኬት ላብ ካብ ክንደይ ክሳብ ክንደይ ከይዳ ዘላ ባይዘው 15 20 ዝነበረ ከባቢ 60 ገፁ ከይዱ ኣሎ። ኤንቪዲያ እውን ከባቢ 120 130 ዝነበረት 180 190 ከይዱ ኣሎ። ኣብዚ ግዜ እዚ ግን ቁሩብ ኦቨርቫሉድ ኮይኑ ከም ዘሎ እዩ ዘርእየና ዘሎ። ገለ ካብቲአን ንነዊሕ ዓመታት ብሓሙሽተ ብሽዱሽተ ኢቭን ብ10 ዕፅፊ ክውስኻ ይኽእላ እየን ኢልና ገምጋም ጌርናለን ዝነበርና፣ ንኣብነት AMD 125 ዝነበረት 220 ድያ 250 በፂሓ ንሪኣ ኣለና። ኦረዲ ክልተ ዕፅፊ ከይዳ 2x ከይዳ ኣላ ማለት እዩ። ተስላ እኳ ኦፍኮርስ it's not expected for now፣ ፅቡቅ ኣታዊታት የብሎም። ኢቭን ግራብ ከማን ከባቢ ሽዱሽተ በፂሖም ኣለዉ ካብ 4.80 ማለት እዩ። ስኖፍሌክ ካብ 150 ናብ 250 ብምኻዶም ፅቡቅ ውፅኢታት የምፅኡ ከም ዘለዉ፣ እቲ ሃይ ሪስክ ሃይ ሪዋርድ ዘለዎ ሮኬት ላብ ፅቡቅ ክኸይድ ርኢናዮ ኣለና። ብዓብኡ ግን እቲ ናይ ኒውክሌር ስቶክስ ወላ ሓንቲ ኣታዊ ዘይብሎም በዓል ኦክሎ 15 ዝነበሩ ባይዘወይ 22 ነይራ ብዙሕ ግዜ ክንዛረበሉ ከለና፣ ኣብዚ ግዜ እዚ ግን ከባቢ 150 160 180 ኣደኖ ጋድ ኖውስ ክንደያ ዘላ ቀልጢፋ እያ ትኸይድ ማለት እዩ። 10% 20% ንመዓልቲ ፅቡቅ ክኸይድ ርኢናዮ ኣለና። እንተኾነ ግን እዚ ኒውክሌር ስቶክስ ወላ ሓንቲ ኣታዊታት ዘይምህላዎም ብጣዕሚ ይገርም እዩ። ሕጂ ብዓይነት ዓውዲ እቲ ኢንዱስትሪ ክዕወት ይኽእል ኢልና ኢና ነዋፍረሉ እምበር ንሶም ኣታዊ ስለ ዘለዎም ፋንዳሜንታል ተመርኪስና ዝግበር ኣይኮነን። ስለዚ ውሑድ ክፋል ካብቲ ገንዘብካ እንተዘይኮኑ ኤክስትሪምሊ ኤክስትሪም ሪስኪ ኣጋጣሚ ኮይኑ ኩሉ ተነዋፍሮ ነርና ኦፍኮርስ ሕጂ ብ10 ዕፅፊ መዓብየልና ገንዘብና፣ እንተኾነ ግን ቁሩብ ገለ ካብቲ ሪስክ ዘለዎ እዩ ማለት እዩ። ካልእ ናይ ኤሮስፔስ ወይ ከዓ ናይ ስፔስ ኢኮኖሚ ቁጠባ ናይ ኣሜሪካ ናይ ስፔስ ኢልና ንፅውዖ ዘለና ብጣዕሚ ክገርመኩም ሮኬት ላብ 27 ዝነበረት ኣይ ቲንክ እያ ዘላ 150 እያ 170 ኣድኖ ሶሪ 70 ድያ 80 ኣላ። ስፔስ ሞባይል ኢንተርኔት AST ማለት እዩ 23 ዝነበረት 60ታት 70ታት 80ታት ኣላ ጋድኖስ። እዚአን ካልእ ትካላት ሕጂ እዚ እንታይ እዩ ሞር ከም ስፔኩሌት ጌርካ ውሑድ ክፋል ካብቲ ገንዘብካ ተዋፍረሉ ጥራይ እምበር ሙሉእ ብሙሉእ ገንዘብካ ተዋፍረሉ ትካላት ኣይኮነን። ስለዚ ኣብዚ ግዜ እዚ ዘለናዮ እምበኣር እቲ ዕዳጋ እንተርኢናዮ ዌል Extremely, what is this? Nvidia, sorry, ኣማዞን ናይ 1 ፐርሰንት ዳ ሓሲባ ዋው ኢላ ከይዳ። Yeah, ኣማዞን 217 ንሪኦ ኣለና። ሓንቲ ካብቶም ብሉፃት ደቂስካ ትሓድር ማለት እዩ። ኣብዚኣ ተዋፊርካ ዳርጋ ደቂስካ ትሓድር ማለት፣ ከምዚ ናይ በዓል QBTS 10 ፐርሰንት ይውስኽ 20 ፐርሰንት ይጎድል ገለ ዘይኮነ፣ ከም በዓል ኣማዞን እንተወሲኹ 5 ፐርሰንት 6 ፐርሰንት፣ እንተጎዲሉ ከዓ 3 ፐርሰንት 4 ጥራይ እንዳጎደለ ፅቡቅ ውፅኢት ከምፃልካ ዝኽእል ትካላት ኣብ ማራ ዘዋፈርኩም እንተሃሊኹም፣ I think ዓሚ ነይራት እነዚ፣ congratulation። ምክንያቱ ኣብ ሓፂር ግዜ እዚኣ ከማን ቢትኮይን ወላ ሓንቲ ምንቅስቃስ ከይገበረ ምስ ቢትኮይን ዝተተሓሓዘት ክንሳ ካብ 16 ከባቢ ናብ 22 ኣብ ሓፂር ከይዳ ንሪኣ ኣለና። ቢትኮይን እንተሪእና ካብ 126 ተመሊሳ ናይ ከባቢ 10 15 ፐርሰንት ጎዲላ ንሪኣ ኣለና ካብቲ all time high ማለት እዩ። እንተኾነ ግን ኣብ ዝሓለፈ ሰሙናት እንተሪእና ማለት ካብቲ 104 በፂሓቶ ዝነበረት ተመሊሳ ናይ ከባቢ 6 7 ፐርሰንት ክውስኽ ንላዕሊ ገፁ ርኢና ነርና። ካልእ ትካል ፅቡቅ ክትከይድ ግምት ዝገብረላ እምበር ወላ ሓንቲ ምንቅስቃስ ዘይገበረት MSTR ማይክሮ ስትራተጂ ኣለና። ብዓብዪ ግን እዚ more speculate ጌርና ነዋፍረሉ ውፅኢት ከዓ ደሓን ክመፅእ ከሎ ዕዳጋ ኣብ bull market ከለካ ፅቡቅ የምፅእ፣ ኣብ ሕማቅ ግዜ ግን ቀልጢፉ crash ዝገብር እዩ። ስለዚ ከተዋፍሩ ከለኩም ጥንቅቕ ኢልኩም ምኽሪ ክኸውን ኣይክእልን እዩ። Of course ኣብ በዓል S&P 500 እዩ፣ ኣብ በዓል QQQ ብምውፋር ፅቡቅ ውፅኢት ከምፅኣልኩም ይኽእል እዩ ማለት እዩ ኣሕዋት። ስለዚ ደንጊኹም ዝመፃኩም እንተሃሊኹም welcome። Yeah, ሓስር ኣቢለ summarize ዝገብረልኩም ይኽእል እየ። ብሓፈሽኡ እንኳዕ ብደሓን መፃኩም እንዳበልኩ ብዛዕባ stock market ይኹን crypto ይኹን ናይ ገዛ ግን ሓፈሻዊ ዝመፅእ ዘሎ ሰሙን ቀዳም class ይጅምር ስለ ዘሎ ነዊሕ ከይሓለፈኩም ከሎ live ኣብ ሰሙን ክልተ መዓልቲ ብበርሊን ካብ 9 ክሳብ 10:30 ዝወሃብ ናይ 3 ወርሒ ፅቡቅ crash course ትወስድ። ሽዑ ከዓ ምስቶም ካልእ ንዓመት ሙሉእ ብሓንሳብ yeah እቲ ፍልጠትና እንዳወሰኽና ትምህርቲ ዝበለ advance ዝኾነ ትምህርቲ እናተምሃርናዮ ንኸይድ። ሓንቲ ግዜ ምስ ከፈልካ ካልኣይ ግዜ ኣይትኸፍልን ኢኻ። ኮርስ ክትወስዱ ምስ ትደልዩ ቁፅሪ ቴሌፎን ኣብዚ ታሕቲ ኣለኩም፣ stock market ናይ crypto ገለገለ ዝብል ብዋትሳፕ contact ክትገብሩና ትኽእሉ ኢኹም። ተመሊሳ ታይዋን ሰሚኮንዳክተር እያ ተመሊሳ። Yeah, TSM ተመሊሳ ሕጂ። I mean ተኣታዊኦም ሕማቕ ኣይኮነን፣ ብጣዕሚ wow ዘብል ግን ከዓ ኣይኮነን። ብዛዕባ ዝኾንኪ ትዕግስቲ ሓፍትና it is what it is። I think ሓንቲ ካብቶም ብሉፃት ትካላት እያ። እዚ ናይ AI artificial intelligence ንብሎ ዘለና still 5 6 ዓመት ፅቡቅ ክኸይድ እዩ። ዓለምና ናይ ኢኮኖሚ ይኹን ናይ ካልእ ነገራት ክቕይሮ እዩ፣ ይቕይሮ ከዓ ኣሎ ንብሎ ዘለና። Still ዓቢ ትፅቢት እዩ ዘለና። Actually positive ኣትያ ዓቢ ትፅቢት ዘለኒ ዕዳጋ ናይ ኣሜሪካ። By the way ሰርቢ ከዓ ሓንቲ ካብተን risk asset ኢልና ነብለለን ዝነበርና ድሓን ከይዳ ንሪኣ ኣለና። ስለዚ እያ well done ኣሕዋት። ሶፋይ ኣለኹም ብዙሓት ኣዋፈርቲ ይመስለኒ። ኮይንቤዝ congratulation። I think ከባቢ 140 ከባቢ 150 ፅቡቅ ምግዛእ ንብላ ዝነበርና ኢና። Actually ኣብ ዩቲዩብ ዘለኹም ኣብ ዩቲዩብ ፅሒፈልኩም ዝነበርኩ I am sure ትህሉ ትኸውን እያ። ዝግዛኣሉ ዝነበረ ዋጋታቱ share ጌርናሉ ዝነበርና ማለት እዩ። መቃልሕ ክገብር ኣለዎ ሕጂ። Not good, not good, not good, not good። ተመሊሳ። Very good። What is very good is not good። Okay, ድምፂ ትጠፍእ ባዕላ ተብል ኣላ መስለኒ፣ ትቀየር ኣላ ድያ? Okay, welcome, welcome ኣሕዋት። ፅቡቅ ኣሎ። Yes, good, no need, no, no, no። Okay, sorry፣ ናይ ቀደም ዝነበረ እዩ። ሰላም፣ እንኳዕ ደሓን መፃእካ። Thank you, thank you ዓዊታ፣ thank you ኩልኹም፣ እንኳዕ ደሓን መፃእኩም። ምናልባት ሓደ ክልተ ሕቶታት ሃልይኩም ትንክፍ ትንክፍ ከነብሎ ንኽእል ኢና። Thank you ኣብርሂም፣ ፅቡቅ መፂእ ማለት። Okay, ስለዚ ከም ዝበልኩም ክትመሃሩ ምስ ደልዩ ኣብ ናይ ዋትሳፕ ክፅሕፍሎ ትኽእሉ ኢኹም። Already ሰለስተ ደዊልኩም ከማን ኣለኹም፣ ክልተ ሰለስተ ትኾኑ። ስለዚ ደሓን ክመሃር ደሊኩም ተፅሒፍኩም ባዕለይ ክምለሰኩም። እዚ class ምስ ወዳና ግዜ ስለ ዘለኒ ሎሚ like ግበሩ፣ like ግበሩ፣ like ግበሩ ኣሕዋት። ምናልባት ሰለስተ ፅቡቅ ትውስኽ ኢልካ ትሓስብ ዶ ብርሂን? Of course, of course። ግራብ ካብቲ ሓንቲ ዘለዋኒ ብርክታት እያ። ብዙሕ ብርኪ የብለይን ኣብዚ ግዜ እዚ፣ ምክንያቱ እቲ ኣብ stock market ዝረኸብኮ ካልእ ኣቢልዮ ስለ ዘለኹ። ብሓፈሻ ግን yes, I believe especially 4፣ 4.20 ገለ ተበፂሓትልኩም፣ I mean 5፣ 5.20 ተበፂሓ somehow ብገለ እንታይ ዶንቲ ካብኡ ትበፅሕ ኣይመስለንን unless ገለ crash ተዘይጋጢሙ፣ እዚ ናይ ታሪፋት ንነዊሕ ተዘይቀፂሉ ወይ እዚ ናይ shutdown ናይ government ነዊሕ እንተዘይቀፂሉ ከይተኸፈተ ማለት እዩ። I have high hopes፣ ፅቡቅ ዝኾነ ተስፋ ኣለኒ ኣብዛ ትካል፣ ምክንያቱ ዘለዎም ገንዘብ ውሕድ ኣይኮነን። I think ናይ ማራ ከምኡ ይብል ነይረ፣ ምክንያቱ ዘለዎም ገንዘብን እቲ ዘለዎም market cap ን ተመሳሳሊ እዩ ነይሩ። ስለዚ yeah, sure። ኦክሎ፣ my God፣ 170። 170፣ ኤንቪድያ 182። But to be honest ኣብዚ ግዜ እዚ ማለት ኦነስት ዝኾነ ኦፒኒየን ወይ ሓሳባት ተዝህብ ነይረ ምኽሪ ክኾን ኣይክእልን። Of course it's always good ማለት እቲ ማርኬት ኦል ታይም ሃይ ዘሎ ኩሉ እንተሪእናዮ ንእሽተይ ኣብ በዓል ኣማዞን እንተዘይኮይኑ ነዊሕ ከይድልና ዘሎ ኩሉ ግዜ ንእሽተይ ዋላ እቲ ፕሮፊት ኣውሕድ ኣቢልካ ተወሰድካ ዝፅላእ ኮይኑ ይስምዓኒ እምበር ንሎንግ ተርም ኢና ኩሉ ግዜ ዝወፍርና። ብሓፈሻ ግን እንተሪኢኹሞ ርእይዎ ኣብ ነዚ QQC ናይ ሰሙን ቻርት፣ ናይ ሰሙናዊ ቻርት እንተሪእና ኣብዚ ነዚ ሓንቲ ላይን ሰሙን ሂባታ ኣላ ማለት እዩ። ካብ ሶኒ ክሳብ ሓሙስ ዘሎ ክሳብ ዓርቢ ማለት እዩ። ናይ ሓሙሽተ መዓልቲ ቀዳምን ሰንበትን ይኣቱኒ ንሓንቲ ቻርት ማለት እየ። ናይ ዊክሊ ቻርት ገይረ ስለ ዘለኹ ተሪኢኹሞ ርእይዎ ኢነሮ በቃ ሓንቲ መዓልቲ ከማ ሓንቲ ሰሙን ከማ ኣይጎደለን። ሓንቲ ግዜ ንእሽተይ ጉድል ይብል ገዛእቲ ይበዝሑ ማለት እዩ። ስለዚ at some point ከምዚ ዝረኣኹሞ ዋው ኢሉ ናይ 2025 ናይ ታሪፍ ናይ ጃንዋሪ ድዩ ዋላ ኣፕሪል ናይ ወርሒ 4 ዝነበረ ንታሕቲ ክወርድ ትኽእሎታት ስለ ዘሎ ኦልዌይስ ንእሽተይ ካሽ ሒዝካ ፀኒሕካ ኣድቫንቴጅ ናይቲ ዕዳጋ ተወሰድካ ዝፅላእ ኮይኑ ይስምዓኒ። Yeah, thank you። ኣብ ኣፍሪቃ ዘለና ኸ what can you help us? ቀዳም ቀዳም ትምህርቲ ናይ ነፃ ትምህርቲ ክምህር እየ። ስለዚ ዝኾነ ኣብዚ ናይ ኮርስ ኮስት ዘይክእል እንተሃልዩኩም ኣብቲ ናይ ቀዳም ቀዳም ክትሳተፉ ትኽእሉ ኢኹም። ናይ ቴሌግራም ኣለኩም። ስለዚ እቲ ቀንዲ ክንጥቀመሉ ንኽእል ኣመሃህራ ማለት እዩ። ኣብ ኣማዞን ኣግረሲቭ ተኸይድና እንታይ ይመስለካ? I mean ሜሪ፣ ሕጂ ብኸመይ ክትሪኦ ወይ ክንሪኦ ደስ ዝብለኒ፣ ኣብያ ሎም AMZN ብኸመይ ክንሪኦ ደስ፣ ትሕቲ 220 by the way is good price። ኣብዚ ዓመት I think ሓንቲ ዘይወሰኸት ካብተን ማግኒፊሰንት ሰቨን፣ ምክንያቱ ነዊሕ ኬድካ ኢኻ ሜሪ ምሳና፣ ስለዚ ፅቡቅ ውፅኢት ከማን ኣምፂእልካ ኣሎ ዝብል ግምት እዩ ዘለኒ። ስለዚ ንሱ ኣብ ግምት ብምእታው ፅቡቅ መክሰብ እንተኸሲብካ ማለት ድቃስ ዘይብሉ ግዜታት ወላ ክንሓልፍ ንኽእል ኢና፣ ብፍላይ ብጣዕሚ ሪስክ ዘለዎ ኣሰት ምስ ነዋፍር ማለት እዩ። ስለዚ ብድሕሪኡ ዘሎ እቲ መክሰብ ዝወሰድካዮ ካብተን ማግኒፊሰንት ሰቨን ንብለን ዘለና ዘይወስኽ ትካል በዓል መን ኣለዋ? እሞ ከዓ ኳሊቲ ዝኾነ ትካል ማለት እዩ። ወል በዓል ንሳ ቀዳመይቲ ኣማዞን እያ ዘላ። ስለዚ ኣብ ኣማዞን እንተዋፊርካ I wouldn't say aggressive፣ ልክዕ ከምቲ S&P 500 ድዩ ከምቲ ካልእ ነገራት ዘምፃልካ ብክልተ ዕፅፊ ናቱ ኢዝሊ ከምፃልካ ይኽእል እዩ። ኣብ ልዕሊኡ ከዓ ቀሲምካ ትድቅስ ማለት እዩ። ከምዚ ብሓንቲ መዓልቲ 20% ትጎድል ኣንለስ ከምዚ ኤክስትሪም ዝኾነ ታሪፍ እንተዘይመፅኡ እኹል ካሽ እዩ ዘለዎም፣ ዳይቨርሲፋይድ ዝኾነ ትካል እዩ። ስለዚ ካብተን ዘለዋ ሸውዓተ ትካላት ማግኒፊሰንት ሰቨን ቀዳመይቲ ናተይ ኣማዞን ከይኮነት ኣይተርፍን ኣብዚ ግዜ እዚ ማለት እዩ። ኣግረሲቭ ግን ኦፍ ኮርስ እቲ ጂኦፖለቲክስ እዚ ኣብ መንጎ ናይ ቻይና ናይ ኣሜሪካን ዘሎ ኩነታትን ገለን ኣብ ግምት ብምእታው ምኻድ ፅቡቅ እዩ ማለት እዩ። ግን ካብተን ዘለዋ ምውፋርና ዘይተርፈና ካብተን ቀዳሞት ዓወት። ብርሂን ክላስ መጀመርታ ናይ ጀመርቲ ድዩ ስቶክ ማርኬት? የስ፣ ናይ ጀመርቲ እዩ። ናይ ስቶክ ማርኬትን ናይ ክሪፕቶን እዩ ባና። ናይ ስቶክ ማርኬት፣ ናይ ክሪፕቶ፣ ናይ ሪል ስቴት፣ ናይ ገዛ ማለት እዩ። የስ፣ ናይ ጀመርቲ እዮም ክመሃሩ ክሳብ ክሪስማስ ዘሎ፣ ክሳብ ወርሒ መወዳእታ ናይ ወርሒ 12 ዘሎ። ኣብ ሸሞንተ ክላሳት ናይ ስቶክ ማርኬት ኣለኩም። ኣርባዕተ፣ ሽዱሽተ፣ ሸሞንተ ክላሳት ዝኾና ናይ ክሪፕቶ ካረንሲ ክሳብ ክሪስማስ ቀዳም ሰንበትን ቀዳም ሰንበትን እንዳበልና፣ ብድሕሪኡ ናይ ገዛውቲ ኣለና። ኣብ ልዕሊኡ ሓንቲ ግዜ ጥራሕ ትኸፍሉ ንኩሉ ባይ ዘ ወይ። ብድሕሪኡ ከዓ እዚ ኦፕሽን ድዩ፣ እቲ CFD ድዩ፣ እቲ ናይ ቻርትስ ድዩ፣ ዋትኤቨር ዘሎ ዝተረፈ ኣድቫንስ ዝኾነ ትምህርትታትካ እንዳመሃርና ንኸይድ ማለት። ስለዚ የስ፣ ንጀመርቲ ዝኾን ዘሎ። ገብረ ህይወት፣ thank you, thank you so much። ብጣዕሚ የመስግን ገብረ ህይወት ሓውና። ናይ ዩሮ እያ ዘላ፣ I think ጀርመኒ ወላ ኣበይ ኢኻ ዘለኻ? Thank you so much። I've only Tesla 100 shares. What do you think next week? Next week, what is going on ናይ ተስላ? ኤርኒንግ ኔክስት ዊክ ዘሎ ናይ ተስላ? ሚስተር TC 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 ተሲ ተሲ ተሲ። ኔክስት ዊክ ኤርኒንግ ኣለና። ስለዚ ግድን ዩቲብ ክህልወና ዕለት 22 ኣብ ኤርኒንግ ናይ በዓል ተስላ ክልተ ሰለስተ ዩቲብ ከይሃለወና ኣይክተርፍን እዩ በዝሪኦ ዘለኹ። ዲፐንድስ ኣብቲ ግዜ ኣብ ግምት ብምእታው ማለት እዩ። ስለዚ ቅድሚኡ ክንራኸብ ኢና። I don't know፣ ሕጂ ፅቡቅ ገይረ ክስታይ ክበካ ይክእልኒ። ሓፈሻዊ ግን ኤክስፔክትድ ኣንኤክስፔክትድ እዩ ኣብ ናይ ተስላ። ከምዚ እንታይ ክትብሎ ትግርኛ፣ ከምዚ ዘይፅበ ተፀበ፣ ከምዚ ክውስኽ እንዳበልካዮ ዝጎድል፣ ክጎድል እንዳበልካዮ ዝውስኽ ዓይነት ትካል እንተሃልዩ ናይ ተስላ እዩ። ስለዚ the only way ንዕኡ ክትሕዞ ትኽእል እንታይ እዩ? ዶላር ኮስት ኣቨሬጅ ብምግባር እዩ ማለት እዩ። እቲ ኩሉ ግዜ ናይ ተስላ ቅድሚ 5 ዓመት ካብ ሕጂ ከመይ ክትበፅሕ እንተኢልኩምኒ፣ I believe ካብ ዘላቶ ብሰለስተ ዕፅፊ ክትከይድ እያ ዝብል እምነት ኣለኒ። Not exact ሰለስተ ዕፅፊ፣ 2.5 ዕፅፊ ገለ ንበሎ፣ 1000፣ 1200 ከባቢ ከይበፅሐት ኣይክተርፍን እያ ዝብል እምነት ኣለኒ። ፎር ናው ነዛ ኤርኒን ግዜ ግን ምናልባት ኣብቲ ግዜ ኤርኒን መዓልቲ ክበኩም ደስ ይብለኒ ኩነታት ርኢ ማለት እዩ። ሰናይ ሰላም ብርሂን፣ ወርሓዊ ንዝገብር ሰብ ወርሒ ወርሒ ዝተፈላለየ ኣብ ትረንድ ዘሎ ስቶክ እንዳገዛእካ ምኻድ ከመይ ትብሎ? ኖት ጉድ። ትረንድ ፅቡቅ እዩ፣ ሞመንተም ማለት እዩ። ዝበዝሐ እቲ እዚ ሜላ ዝጥቀሙሉ ግን ትሬደርስ ጥራይ እዮም። ኣነ ክጥቀመሉ ንኽእልና ዋላ ሕና ሞመንተም ርኢና። ብሓፈሻ ግን ኣት ሳም ፖይንት ብዙሕ ክትስሕና ወይ ከዓ ክትህሰ ተኽእሎታት ትገብር። ስለዚ ኣብ ሎንግ ተርም ክኸውን ኣይክእልኒ። ስለዚ ያ ኣብቲ ኳሊቲ እቲ ፋንዳሜንታል ሎንግ ተርም እንተኮይኑ ኳሊቲ እቲ ሞመንተም ዝብሎ ዘለና በቃ ንኣብነት ክበካ ኣብዚ ማለት እየ ናይ ኳንተም ስቶክስ RGTI ንበላ ድሓን። RGTI ሎሚ 7 ፐርሰንት ጎዲላ ባይዘወይ። ኣስኩድ ኣንለስ እንተዘይሃለኹም ኣብ ወፈርቲ ማለት እዩ፣ ሶሪ። ሕጂ እዚ ሞመንተም እዩ በቃ ሊትርሊ መዓልቲ ናይ ዴይሊ ቻርት እንተሪኢኻዮ ኣብዚ ብፅቡቅ ሞመንተም ነይራ። ሳም ፖይንት ክትረኽባ ትኽእል ኢኻ፣ ፅቡቅ ውፅኢት የምፃልካ ከዓ፣ ምክንያቱ ካብ 15 ዝነበረት ኣብ ሓፂር ግዜ ናብ 45 እንዲ 50 ከይዳ ኣላ ማለት እዩ። ስለዚ ከዓ እንታይ ማለት እዩ? ብሓሙሽተ ዕፅፊ፣ ክንደይ፣ ብሰለስተ ብኣርባዕተ ዕፅፊ ከይዳ ኣላ ማለት እዩ። ስለዚ ሞመንተም ንግዚኡ ንትሬዲንግ ዝጠቕመካ እዚ ናይ ሓፂር ግዜ እዩ። ሎንግ ተርም ግን I think it will be extremely difficult፣ ሞር ኣብቲ ኣሸጋሪ ክኸውን እዩ። ሞር ኣብቲ ፋንዳሜንታል ዝኾነ ኩነታት ርኢኻ ተዋፍር ተመራፂ ኮይኑ ይስማዕ። በዓል ኤንቪዲያ፣ በዓል ኣማዞን ዶላር ኮስት ኣቨሬጅ ክገብር ትብለኒ ዓይነይ ከይዓመትኩ የስ ክብለካ ክእል እየ ማለት። ስለዚ ኣብ ትረንድ ሞመንተም ጥራይ ዘይኮነ ሞር እንዳወረደ ከተዋፍር ከለካ ከማን ዝበለፀ ማለት እየ። ምክንያቱ እቲ ናትካ ዕላማ ክንደይ ብርኪ ናይዛ ትካል እዚኣ ክውንን ኣለኒ ደኣ ክኸውን ኣሎ እቲ ሳይኮሎጂ እምበር ትውስኽ ኣላ እሞ ብዙሕ ገንዘብ ክኸስበላ እያ ተኮይኑ ሞር ናይ ትሬደር እዩ። ካብ ትኸስበሉ ከዓ ትኸስረሉ ደረጃታት ክበዝሕ እዩ። ኣብዚ ግዜ እዚ ዝኾነ ሰብ ክዕወት ይኽእል እዩ። ከም ንሪኦ ዘለና ዕዳጋ it's a fools market እዮም ዝብልዎ ማለት እዩ። Everyone is expert፣ ኩሉ ሰብ ኤክስፐርት እዩ ኣብዚ ግዜ ዘለዎ ዕዳጋ። እቲ ሜይን ፀገም ዝመፅእ ግን እቲ ዕዳጋታት ማለት እቲ ባብል ኣበይ ከም ዘሎ፣ እቲ ፋንዳሜንታል ናይቲ ትካል ከመይ ዘሎ፣ ኣየናይ ከደቅሰካ ዝኽእል፣ ኣየናይ ድቀስ የብልካ ክሓድረካ ዝኽእል፣ እዚታት ክትፈላለዩ ኣዝዩ ኣሸጋሪ ክኸውን ይኽእል እዩ ማለት። ስለዚ እቲ ኣብ ሞመንተም ዘሎ ቁሩብ ሪስክ ዘለዎ ኮይኑ ይስምዓኒ። ሳውንድ ሃውንድ AI ከመይ ትሪኣ? ስቲል ካብዘን ክትጠቕስ ዝፀናሕና ትካላት እያ። ሳውንድ ሃውንድ ሎሚ እኳ ዋው 21 ፐርሰንት። እዚኣ ከዓ ልክዕ ካብዘን ሞመንተም ክንብለን ዝፀናሕና ፋንዳሜንታል ዝኾነ ኤርኒንግ ይኹን ካልእ ነገራት ብሉፅ የብሎምን። የስ AI ዝብል ስም ኣለዋ። የስ ናይ AI ትካል እያ። እንተኾነ ግን I don't think it's a great company። ካብዚ ዘላቶ ዋጋ እሞ ከዓ ጠቕላላ እየ ክገዝኣ ሪኮመንድ ኣይገብር፣ ወላ ንባዕለይ ኣይገዝኣ ማለት እዩ። ስለዚ ጀስት ቢ ኬርፉል። የስ ሞር ስፔኩሌቲቭ ስቶክስ እየን። ኣብዚ እንተሪኢኹመን ስፔክ ኢለ ፅሕፈለን ኣነ ማለት እቲ ስፔኩሌት BMNR ኣለኩም ቁሩብ ሪስክ ስለ ዝኽእል፣ እዚ RGTI ኣለኩም ሓደ ካብኡ፣ እዚ INQ ኣለኩም። ሞር እዚኦም ኩሎም ትካላት ናይ ምንታይ በርቢ ኣብ ታሕተን ፀኒሕካ ሓደ ሶሪ ከይመለሱልካ ሓሊፋ ፀኒሐ። እዚ ንባዕሉ BBAI ሞር the future of ፓላንቲር ይበሃል እዩ። ፓላንቲር ክትኮ እዩ፣ ከም ፓላንቲር እዩ፣ ምስ መንግስቲ ውዕል ኣለዎ ገለ በሃል እዩ። ሪያሊቲ ግን I don't think ማለት ወላ ሓንቲ ዝራኸብ የብሉን። I think ፓላንቲር ከነዋፍረላ ሓደ ካብተን ክስታይ ዝገብር ዝነበርኩ እዩ። ናቶም ፋንዳሜንታል ፅቡቅ ፋንዳሜንታል ዋላ ተዘይኮነ እቲ ዘለዎም ዝገብርዎ ዘለዉ እቲ ናይ ሶፍትዌርን ካልእ ነገራት ናበይ ይኸይድ ከም ዘሎ የርእየካ ስለ ዝኾነ ናይ በዓል BAI ግን በቃ AI ስለ ዘለዎ ስሙ እዩ እምበር I don't think they have እቲ ቴክኖሎጂን ገለን ዘለዎም ኮይኑ ይስምዓኒ። ባይ ዘ ወይ ሓንቲ ትካል ኣላ ሾርት ዝገበርኩዋ ምውራድ ዝኣብየትኒ ናይ ኳንተም እያ። ኣበይ ኣላ? ዲዌቭ። ኦኬ፣ ሎም 42 ከይዳ፣ ሎሚ ፅቡቅ ወሪዳ። እዚ ትካል እዚ ዘዋፍርኩም እንተሃሊኹም ነዚ ትካል ዘይኮንኩ ብሓፈሻ እቲ ኳንተም it is in a bubble። ባብል ዝበሃል እዚ እዩ። RGTI 7 ፐርሰንት ጎዲሉ፣ INQ 4 ፐርሰንት ጎዲሉ፣ ኣርኩዊት 12 ፐርሰንት ጎዲሉ፣ QBT 3 ፐርሰንት ጎዲሉ፣ QBTS ከዓ 6 ፐርሰንት። ኢዝሊ 10፣ ትሕቲ 10 ከም ንሪኦ ርግፀኛ እየ። እዚ ኣነ ርግፀኛ ክትኮን ኣይትኽእልን ኢኻ። ኦቨርኦል ክዕወቱ እንተኮይኖም በዓል ጉግል ጥራይ ክዕወትሉ ዝኽእሉ እቲ ኳንተም ስቶክስ ኢና ንፅብ። በዓል IBM፣ በዓል ጉግል ክንርኢ ከለና፣ ከም በዓል ኤንቪዲያ ክንርኢ ከለና ዘይቀደሞ ተዓወቲ ናይዚ ደኣ ኮነ እየን እምበር እዚ ትካላት እዚ ሞር ኣብ ስፔኩሌት በቃ ንግዚኡ ከመይ ኣሎ ሞመንተም ኢልካ ተዋፍረሉ እዩ። እቲ ቻርት እንተሪኢኹሞ ከዓ ከምዚ ኮይኑ ኩሉ ግዜ በቃ ስኢሉ እዩ። ዋላ ሓንቲ እቲ ፋንዳሜንታል ስለ ዘለዎ ገለ ኣይኮነን እምበር ከምዚ ኢሉ ክውስኽ ዝኽእል ሪል ዝኾነ ትካላት የለን ኣብ ዕዳጋ። ስለዚ just be careful፣ ዋጋታት ስለ ዝረኣና ኣብኡ ከይንጓየ ከም ንእሽተይ ቲፕስ ካባይ ክህበኩም ናይ ኣሕዋት ማለት እዩ። ናይ ኣማዞን DCA ክንገብረለን ንኽእል ተሃልየን ገለ በለና። ኦኬ፣ ካብኣ ንእሽተይ ሪስክ ውሕድ ዝበለ ትካል፣ ሪስክ ብዝሕ ዝበለ ማለት ውሕድ ዝበለ ዘይኮነ ብዝሕ ዝበለ I believe ቢትኮይን እንዲ። ምስ ቢትኮይን ፅቡቅ ክትከይድ እንተኮይንካ ከዓ MSTR ሓንቲ ካብተን ቁሩብ ዊክነስ ተርኢ ዘላ እያ፣ ድኽመት ኣብቲ ዕዳጋ ምስ ቢትኮይን ዘይትኸይድ ዘላ ማለት እዩ። ስለዚ ካልኣይቲ ማይክሮ ስትራተጂ መወልኩ ነይረ ኣብዚ ዘላቶ ዋጋ። ከምኡ ክብለኩም ግን በዓል BMNR ፅቡቅ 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 ሞመንተም ክረክብ ዝኽእል ትካላት እዩ። እንተኾነ ግን ንእሽተይ ትሕቲ ኣብ መንጎ 40ን 45ን ክሳብ 50 ከባቢ ዘሎ ክንረኽቦ እምበር፣ I think unless ንእሽተይ ከነዋፍሮ እንተዘይገና ቁሩብ ሪስክ ክኸውን ይኽእል እዩ። ምስ ቢትኮይን ዝተተሓሓዘ ማለት እዩ። ባይዘወይ ግራብ ኣለና ኣብዚ። RGTI of course 7% ጎዲሉ ንሪኦ ኣለና። TUBT ኳንተም ስቶክ almost 3%። ዎች ሊስት። ኦኬ፣ ሶ QQQ 0.5% ወሲኹ ኣሎ እቲ ኣፕሳይድ። ከባቢ 200 ኣለኹም፣ ሸር ሸር ግበርዎ ኣሕዋት። ክላስ መዓስ እዩ ዝጅምር? ክንደይ እዩ ፔይመንት? ኦኬ፣ ቀዳም ክጅምር እዩ ሰዓት 9 ብበርሊን ታይም፣ በርሊን ብጀርመን ብኤውሮጳ ሰዓት 9 ናይ ምሸት ክሳብ 10:30 ወይ 10:30 ትምህርቲ ኣሎ። ክፍሊት 250 ዶላር፣ ናይ ስቶክ ማርኬት፣ ናይ ክሪፕቶ፣ ናይ ገዛ ኩሉ ዘጠቓልል፣ ናይ ጀመርትን ናይ ኩሉ ብሓንሳብ ማለት ጀመርቲ ጀሚሮም ኩሎም ንዓመት ሙሉእ ብሓንሳብ ክኸድሉ ዝኽእሉ፣ ክልተ መዓልቲ ብሰሙን ክሳብ ክሪስማስ ብዙሕ እዩ። ሓንቲ መዓልቲ ክልተ መዓልቲ እንዳበልና ንቕፅሎ ማለት። ስለዚ 250 ዶላር ክፍሊት። ዮናስ ኣቡነ፣ will you please give us small stocks can grow? ዳኒ፣ I know ተረዲኤካ። ከም ዝበልክዎ anyone is expert at this ግዜ። ዝኾነ ዝሃበካ ክትዕወተሉ ትኽእል ኢኻ። ሕማቕ ግዜ ግን ክመፅእ ከሎ ከም ንሪኦ ዘለና ንኣብነት ከም በዓል RGTI easily ካብ 50 ናብ 10 ቅርሺ ክኸይድ ዝኽእል ስለ ዝኾነ፣ እተን ንኣሽቱ ትካላት ንብለን ንሕና፣ እተን ንኣሽቱ ትካላት ንብለን ኣነ ብፍላይ ሪስክ ዝብለን ብጣዕሚ እዮም ጎዲለን ዘለዋ። በዓል መን እንተኢልካኒ I will just give you some examples። ኣብነት ክበካ ክእል ኣብዚ። ንኣብነት እዚ ዓውዲ ክዕወት ይኽእል እዩ ዝብሎ ዝነበርኩ ናይ በዓል ሮኬት ላብ፣ ናይ ስፔስ ኤክስ ዘለና ማለት ብሓፈሻ ናይ ስፔስ ኢኮኖሚ ዝበሃል ከም በዓል ሮኬት ላብ ከም በዓል ስፔስ ኤክስ ዘለዋ ንኣሽቱ ትካላት ክንብለን ንኽእል ጌርና። ምክንያቱ ማርኬት ካብ ናተን 13 6 ቢልዮን ነይሩ። ኣብዚ ግዜ እዚ ግን ንዕኡ ብሓሙሽተ ዕፅፊ ዳርጋ 30 ቢልዮን ማርኬት ካብ ይበፂሑ ዘሎ። ካልእ ንኣሽቱ ትካላት ንብለን ዝነበርና ንኣብነት ናይ ኒውክሌር ስቶክስ ኣለዋ ከም በዓል ኦክሎ 2 ቢልዮን ዝነበረ ኣብዚ ግዜ እዚ ግን ብ10 20 ገለን ማርኬት ካብ በፂሑ ኣሎ ማለት እዩ ዕብየቱ። ስለዚ ካብቲ ስሞል ካፕ ዳርጋ ናብ ሚድ ካፕ ዝዓይነቱ እንዳኸደ ይኸይድ ኣሎ። እሞ ከዓ ወላ ሓንቲ እርኒን ዘይብሉ ማለት እዩ። ስለዚ እተን ንኣሽቱ ትካላት ንብለን ኩለን ላዕሊ ከይደን ኣለዋ። ስለዚ ኣብዚ ዘለዎ ግዜ ኩሉ ግዜ ክነዋፍር ከለና እንታይ ኢና ክንሓስብ ኣለና? ሪስክ ኤንድ ሪዋርድ ማለት እዩ። እዚ ዘዋፍረሉ ዘለኹ ኣነ 100,000 እንተዋፊረ እንታይ ሪስክ ይወስድ ኣለኹ ማለት እታ 100,000 ናብ 50,000 ክትጎድል እንተኮይና ማዕረ ክንደይ ዝኸውን ሪስክ ኣለዎ? ኦኬ፣ ዕፅፊ ንክትከውን 100,000 ዘዋፈርኳ 200,000 ክትኮነለይ ከ እንታይ ዓይነት ሪዋርድ ኣለዎ ማለት ማዕረ ክንደይ ኣድቫንቴጅ ክህልዎ ይኽእል? ሞር ኣብቲ ፋንዳሜንታልን ኣብቲ ቅድሚ ሕጂ ዝኸደቶ ዋጋን ብምርኣይ ማለት እዩ። ስለዚ ኩለን እተን ስሞል ካፕ ስቶክስ ኢና ንፅውዐን ኣብዚ ግዜ እዚ ካብ 100% ክውስኻ 50%፣ 100% ክጎድላ ዘሎ ተኽእሎታት ዝበዝሕ ኮይኑ ይስምዓኒ። That's just my opinion፣ ሓሳባት እዩ ማለት እዩ። እቶም ኣባላት ከ 250 ክንከፍል ኢና? ኖ ኖ፣ ኣይትኸፍሉን ኢኹም። ንስኹም ኣይትኸፍሉን ኢኹም። ንስኹም ኖ ኣይትኸፍሉን ኢኹም ወዲ መራ። ስለዚ እዚ ዝብለኩም ዘለኹ ክፍሊት ከማን by the way ታንኪ ብምዝኻርካ ጀመርቲ እንተኮይኖም እዩ ዝበዝሑ። ጀመርቲ ወይ ናይ ክሪፕቶ ዘይተምሃሩ እንተኮይኖም ናይ ግድን ከፊሎም ይመሃሩ። ናይ ክሪፕቶ ካረንሲ፣ ናይ ስቶክ ማርኬት፣ ናይ ሪል ስቴት ፅቡቕ ትምህርቲ ከይዶም እቲ ኣድቫንስ ጥራይ ትምህርቲ ዘድልዮም እንተኮይኑ ምስኡ ከዓ ዜናታት ግን ኣባልነት ክኣትዉ ይኽእሉ እዮም። ስቲል እቲ መምበርሺፕ ኣብዚ ክፉት እዩ ዘለኩም፣ ናይ ግድን 250 ትኸፍሉ ማለት ኣይኮነን። ምስቶም ጀመርቲ ክላስ ግን ኣይኮንኩምን ክትመሃሩ። ናይቶም ጀመርቲ ናይ በይኖም ዙም ናይ በይኖም ክላስ ተማሂሮም ክልተ መዓልቲ ብሰሙን እዮም ክመሃሩ። ስለዚ ያ ወዲ መራ ናትኩም ስነ ዝኽፈል የብሉን። ንሱ እኹል እዩ። ታንክ ዩ ታንክ ዩ። ንሱ እኹል እዩ ማለት እዩ። Where can you see Grab in the next 5 years? I need your opinion, Brin. ሜሪ፣ ግራብ ግራብ they have a lot of cash፣ ብዙሕ ካሽ እዩ ዘለዎም። I would say ኩሉ ግዜ ኮንዘርቫቲቭ ምዃንካ ፅቡቅ እዩ ማለት ዋ ዝያዳ ብሓሙሽተ ዕፅፊ፣ ብ20 ዕፅፊ፣ ብ30 ዕፅፊ ገለ ካብቶም ዝብሉ ኣይኮንኩን፣ ክኸውን ከዓ ኣይደልን እየ። ኩሉ ግዜ ኮንዘርቫቲቭ ክትኮን ኣለካ። እቲ ሪስክ ዘለዎ ኣብ ግምት ከተእትዎ ክትክእል ኣለካ። እቲ ማይክሮ ኢኮኖሚ ዝኾነ ፀገማት ከም ዘጋጥም ክትፈልጥ ኣለካ። ናይ ሪሴሽን ክኾን ይኽእል፣ ናይ ኢንፍሌሽን ክኾን ይኽእል፣ ናይ ዝተፈላለየ እዚ ኣንኤምፕሎይመንት ሬት ክኾን ይኽእል እዩ፣ ጂኦፖለቲክስ ከም ዘለና ቴንሽን ኣብ መንጎ ቻይናን ገለ ኣብ ግምታት ብምእታው ኣበይ ክኸውን ዘይተረጋገፀ ብዙሕ ስለ ዘለና፣ ትራምፕ ከም ንሪኦ ዘለና ኮንትሮቨርሻል እዩ። ስለዚ ግራብ I would say 5 years ኢልካኒ፣ 5 years I would say 20 2 years ክብለካ ድሓን፣ 5 years is difficult። 5 years ahead ክሓስብ፣ ምክንያቱ ብዙሕ ቴክኖሎጂ ብዙሕ ዓድታት ለውጣት ክመፅእ ይኽእል እዩ። 2 years እሞ ናይ ኣሜሪካ ስለ ዘይኮነት ማለት እየ፣ 2 years easily double ምበልኩ ነይረ ካብ ዘላቶ። 10 easy ማለት እዩ። Double ወዳ ክንግደፎ፣ 10 ካብ ዘላቶ ናይ 2027 ክንሪኣ ኢና ዝብል እምነት ኣለኒ፣ ኮንዘርቫቲቭ ብምዃን ማለት እዩ። By the way እቲ ማለት ከምዚ ብሽዱሽተ ዕፅፊ ኣይትበፅሕን እያ ማለት ኣይኮነን። ክትበፅሕ ትኽእል እያ፣ ሓሙሽተ ዕፅፊ ንብሎ ክትበፅሕ ትኽእል እያ። ግን ኮንዘርቫቲቭ ብምዃን 10 ክትበፅሕ ትኽእል እያ፣ ወይ ከዓ ኣብ ዘላቶ 1.8 ገለ ፐርሰንት ንላዕሊ ማለት እዩ። So yeah, okay፣ ክበኩም እየ ሰናይ፣ ፀገም የለን። Sorry፣ ዝበዝሐ ኮርስ ትወስድዎ ስለ ዝኾንኩም እየ ብዙሕ ክስታይ ኣይገበርኩሉ፣ ኣይነኸስኩሉ እምበር thank you። ስቶፋይ ብርሂን ከመይ ኣዚ ዘላቶ ዋጋ ገለ በለና። ሮቢንሁድ ኤንቪዲያ፣ but ብርሂን PE ratio for Grab is too high. Any idea about CRSK? Yeah, ሶፋይ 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 ሶፋይ። እስከ ናተይ ወፍ እሞ ሪኢኩም። ሶፋይ 28 በፂሓ ንሪኢ ኣለና። ኢልኩም እዚኣ። ፒተር፣ good afternoon. This land for continuous search. Okay. Where do I see SoFi going from here? It's difficult። ከም ዘለዎ ናይ ሪሰሽን ወይ ናይ ዘለና ፀብፃብ ገለ ክትሪኦ ከለካ still ኣብ ሞመንተም እያ ዘላ። ሓንቲ ካብተን ሞመንተም ፕሌይ ማለት እዩ። Still ካብ ሮቢንሁድ I would say SoFi is in a better situation consider ነቲ ናቶም PE ratio፣ እቲ ካልእ ነገራት ኣብ ግምት ምእታው ማለት እዩ። ብፍላይ እዚ ኢንተረስት ሬት ናይ ኣሜሪካ ማለት እዚ ሕጂ እኳ ክንፈልጦ ኣይንኽእል ኢና፣ ክቁረፅ ድዩ ኣይክቁረፅ፣ ክቁረፅ እዩ ዝብለና ዘሎ ዕዳጋ፣ ግን ብክንደይ ሚእታዊት ክቁረፅ ኣብ ግምት ኣይተናየን። ግን ኢንተረስት ሬት ምስ ምቁራፁ ካብተን ቀዳሞት ተዓወትቲ ዝኾና ትካላት ሶፋይ ክትከውን እያ። ምክንያቱ እቲ ናቶም ኣታዊታት ምስ ምንታይ ዝተተሓሓዘ እዩ? ምስ ሪፋይናንስ፣ ምስ ናይ ፋይናንስ፣ ብዙሕ ገዛ ክገዝኡ፣ ብዙሕ ልቓሓት ክወስዱ ገለ ይኽእሉ እዮም። ትሑት ኮይኑ እቲ ወለድ ኢንተረስት ሬት ናይ ኣሜሪካ ማለት እዩ። ኣብ ጥዑይ ግዜ ከዓ በዓል ሶፋይ ገለ ካብተን ተመረፅቲ ትካላት ይኾና። ኣብ ናይ ክሪፕቶ ከረንሲ ከም ናይ በዓል ሮቢንሁድ ገለ ከዓ ክኣትዉ እዮም። ስለዚ እዚ ኩሉ ቁሩብ ኣድቫንቴጅስ ወይ ከዓ ጥቕሚ ኣድቫንቴጅ ክህቦም ተኽእሎታት ኣሎ። ስለዚ ስቲል ግን እቲ ዕዳጋ ብሓፈሻ ኦቨርፕራይስድ እዩ። ኣብዚ ግዜ እዚ እተዋ ኣይምበልኩን ነይረ። ስቲል እንተ ነይርካ እቲ ዕዳጋ is okay፣ ወጊእካ ገዚእካ እንተ ነይርካ። ኣብዚ ሕጂ ገዚእካ ናበይ ክትከይድ እያ ተልካኒ ግን I think high risk፣ ትሕቲ 20 ክትከደሉ ትኽእል ማለት እዩ። ክንሪኣ ንኽእል ኢና anyway ቻርት ናቱ። So this is 25. Yeah፣ ከባቢ 18 ገለ መለ ክበፅሕ ይኽእል እዩ easily። 20 ኣለና እንዲ ብዓብዩ of course ኣብዚ ከባቢ፣ yeah፣ ከባቢ 18 ክበፅሕ ይኽእል እዩ። ቧ 18 ከመይ ኢሉ ገለ ትብሉ ተሃሊኹም ከዓ ኣብ ዝሓለፈ ከባቢ 20 በፂሓ 18 ናብ ክንደይ ተመሊሳ ሪኢኹም? ናብ 9 እያ ተመሊሳ፣ ናብ 8 by the way፣ ናይ 10 ቅርሺ ናይ 60 ፐርሰንት ጎዲላ ነይራ። ስለዚ ካብዚ ዘላቶ 60 ተጎዲላ ከዓ 14 ትበፅሕ ማለት እዩ። ስለዚ considering SoFi is one of the most volatile stocks፣ ሃይ ቤታ ዘለዋ ስቶክ ስለ ዝኾነት easily ከባቢ 18 ከም ትሪእዎ ዘለኹም ዝሓለፈ ሬዚስታንስ ዝነበረ ከም ሳፖርት ክትጥቀመሉ ተኽእሎታት ክህሉ ይኽእል እዩ። እዚ ክብል ከለኹ ግን ዲፐንድስ ኣብቲ ዘሎ ሲትዌሽናት ኣብ ግምት ብምእታው ማለት እዩ። PE ratio for Grab is too high. Yes, it's true. PE ratio ሃይ እዩ ዘሎ። እቲ EP ዘለዎም ካሽን ዘለዎም እየ ዝዓብይዎ ዘለዎ ዕቤት is not easy፣ ዝዓብይዎ ዘለዎ ዕቤት ማለት እዩ። ስለዚ ክንሪኦ ንኽእል ኢና ሕፅር ኣቢልና፣ you're right፣ እቲ PE ratio ናቶም ዕብይ ዝበለ ክኸውን ይኽእል እዩ። እንተኾነ ግን ኣብዚ ስቶክ ኣናሊሲስ ኢልና እንተኸይድና ንኣብነት ሕጂ ግራብ ረቨኒው 30 ቢልዮን እዩ። እቲ ናቶም ነት ኢንካም 111 ሚልዮን ፅሩይ መኽሰብ ማለት እዩ። ናቶም ቢልዮን ክንደይ ዝኸውን ዘሎ ከም ዝሪኦ ዘለና ዘለዎም ገንዘብ ከባቢ 9 ቢልዮን ዝኣክል ገንዘብ ኣለዎም። ስለዚ ነቲ ዘለዎም ገንዘብ እቲ ማርኬት ካፕ ናቱስ ብዕፅፊ ጥራይ ዝኸውን ዘሎ ማለት እዩ። Revenue growth is one of the most important። ማዕረ ከመይ ዕብየት ተርኢ ከም ዘላ እታ ትካል ብዓይኒ ኣታዊታታ ማለት እዩ። ኣብ ዝሓለፈ 2024 18 ፐርሰንት ወሲኻ ነይራ። ብድሕሪኡ 18 ፐርሰንት እያ ትውስኽ ዘላ። ዳርጋ እቲ ዕዳጋ ናይቲ ከባቢ ዘሎ ሳውዝ ኢስት ኤሽያ ዝበሃል ገለ ካብተን ትዕብሎ ዘላ፣ ሕጂ ኣብ ፕሮፊታብል ኣትያ ባይ ኣብዚ ግዜ ሓፂር ግዜ ኣብ ፕሮፊት ከተእቱ ክኢላ 111 ሚልዮን ንብሎ ዘለና እምበር ኣብ ኔጌቲቭ እያ ነይራ። እንታይ ደኣ እቲ ዕብየት ተምፅኦ ዝነበረት ወይ ተምፅኦ ዘላ ኤክስትሪምሊ ሃይ ስለ ዝኾነ ቁሩብ ተስፋ ኣለዎ ክንብሎ ንኽእል ኢና ማለት እዩ። ስለዚ ነቲ ኢንካም ከም ንሪኦ ዘለና 111 ኣምፅያ 2025፣ ቅድሚኡ ግን ኔጌቲቭ ይረአዮ ረዮ ካብ ክንደይ ናብ ኔጌቲቭ እያ ትኣቱ ዘላ። ስለዚ እንታይ ዘርእየካ ዘሎ እቲ PE ሬሾ ናታ ከዓ እንዳወሓደ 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 ይውሕድ ኣሎ ማለት እዩ። ስለዚ it's not PE ሬሾ ልዑል ስለ ዝኾነ ወይ ትሑት ስለ ዝኾነ ውፅኢታዊ እዩ ክትብሎ ኣዝዩ ከቢድ እዩ። እቲ ዕብየት ናቱ እቲ ዝዓብየሉ ዘሎ ነቲ ኢንካም ምስ ትሪኦ እዩ። ኣብ 2023 434 ሚልዮን ክሳራ ኣጋጢሞም፣ ቅድሚኡ ዝነበረ 1.6 ቢልዮን ማለት እዩ። ድሕሪኡ 2024 100 ሚልዮን ኔጌቲቭ ኣምፂኦም፣ ኣብዚ ግዜ እዚ ከዓ 111 ሚልዮን ዝኣክል ፕሮፊት፣ ንመጀመርያ ግዜ ፕሮፊታብል ካምፓኒ ኮይና ማለት እዩ። ስለዚ እቲ ዕብየት ዘምፅኦ ዘለዉ ክትሪኦ ከለካ is one of the most important companies ወይ ከዓ ኣታዊታት ከም ዘለዎም ዘርእየካ ዘለዎ ናቶም ካሽ ፍሎ ከዓ ክትሪኦ ትኽእል ካብዚ ማለት እዩ። ፎርካስት እንተሪእና እውን ካብዚ ዘላቶ ሸሞንተ ክትበፅሕ ከም ትኽእል፣ እቲ ሃየስት እዩ ዘሎ ሸሞንተ። ኣናሊስት ግራፍ ኣቨሬጅ ፕራይስ ሽዱሽተ ይብለና ኣሎ። ኩሉ ግዜ ከዓ ናቶም ቁኑዕ እዩ ማለት ኣይኮነን። ብሓፈሻ እቲ ሽዱሽተ እዩ ዘለና ታርጌት። ካብ ዘላቶ 3 ፐርሰንት ክትውስኽ ትፅቢት ከም ዝግበረላ ገምጋም ይወሃብ ኣሎ። What is PE ratio? What is PE ratio? EPS growth. ኦኬ፣ ሪኦ እቲ EPS ወይ ከዓ ፎርዋርድ PE እንተሪኢኻዮ ኣብዚ ሕጂ 2025 ኣብ መወዳእታ 140 PE ሬሾ ክበፅሕ እዩ። 2026 ግን ናብ 56 ጥራይ ክኸውን እየ። ሶሪ፣ ሓንቲ ክላስ ኣብኣ ጥራይ ጌርና። ብሓፈሻ ግን እንታይ ክብል ደሊ፣ እቲ ፎርዋርድ PE is more important than the PE። እቲ ናይ ትሬሊንግ ናይ ዝሓለፈ ትሬሊንግ 12 ማንዝ ዘይኮነ እቲ ዝመፅእ ዘሎ ናቱ PE ሬሾ ወይ ኣታዊታት ከ ብክንደይ ሚእታዊት ይዓቢ ኣሎ። ስለዚ እቲ EPS ናቱ ኩሉ ግዜ እንታይ ክትገብሮ ዘለካ EPS ንምርካብ ንሓንቲ ፕራይስ ናይታ ዋጋ ናይታ ትካል ዋጋ ንኣብነት ሽዱሽተ ኣላ ንበላ እዚኣ ዝተመቕሎ ነቲ EPS ኢኻ ትገብሮ፣ ነቲ EPS ነቲ ኤርኒንግ ፐር ሼር ማለት እዩ። ሶሪ፣ ነቲ ኤርኒንግ፣ ሶሪ፣ ነቲ ኤርኒንግ ኢኻ ትገብሮ፣ ነቲ ሓንቲ ኤርኒንግ ክንደይ ኣታዊ ከምፅእ ዘላ። ስለዚ ንዑ ምስ መቐልካዮ ፎርዋርድ PE 63 ኣሎ። ስለዚ እናጎደለ ክጎድል ትፅቢት ይገብረሉ እዩ። እዚ ግን ዳሕና ኣብቲ ክላስና ዋላ ፅቡቅ ጌርና ክትንክፎ ንኽእል ኢና ኣብዚ ናይ ዝመፅእ ዘሎ ሰንበት እዩ ዋትኤቨር ማለት እዩ። ስለዚ that's the reason ግራብ ኣብኡ ክትበፅሕ እያ ዝብላ እምበር የስ እቲ PE ሬሾ ካረንት ናይ ዝሓለፈ እዩ። PE ሬሾ ፕራይስ ቱ ኤርኒንግ ዝብለና ዘሎ። ስለዚ ናይ ዝሓለፈ 12 ኣዋርሕ ዝብለና ዘሎ እቲ ፎርዋርድ ዝመፅእ ዘሎ 12 ኣዋርሕ ከ PE ሬሾ ናታ ክንደይ ክኸውን ኢልካ ምስ ትሓትት ፅቡቅ ቁፅሪ ይበካ። እሱ እዩ the most important ከዓ። ናይ ዝሓለፈ ሂስትሪ እዩ፣ ናይ ዝመፅእ ዘሎ ግን ገምጋም ይወሃበና ኣሎ። ኩሉ ግዜ ቁኑዕ ኣይኮነን ግን ፅቡቅ ውፅኢት ከምፃልና ትፅቢት ዝግበረሉ እዩ ማለት እዩ። ባይ ዘ ወይ US ኣለኹም ዲኹም? ከመይ ኣለኹም? ንጎ ጉድ ሞርኒንግ፣ ጉድ ሞርኒንግ። እኳ ዘለና እኳ ዳርጋ ኮይኑ ዘሎ። ስለዚ ያ ጉድ ሞርኒንግ፣ ጉድ ሞርኒንግ። እንኳዕ ብደሓን መጻእኩም። ኣለኹም ዲኹም? እስከ USA USA ኢልኩም እስከ ጸሓፉ። USA USA ኢልኩም እስከ ጸሓፉ ታሕቲ። Any idea about CLSK? I mean ናይ ማይኒንግ ትካል ኣብዚ ክርእየልካ ክእል ናይ ክሪፕቶ ስቶክስ ምስ ክሪፕቶ ዝተተሓሓዛ ትካላት ኢለ ዝፈለኹ CLSK ሓንቲ ካብተን ፅቡቅ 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 ሞመንተም ዝኸደት እያ። ባይ ዘ ወይ ኢተርም 4000 ንሪኦ ኣለና፣ BMNR 53 ልክዕ ምስኡ ክትከይድ ትፅቢት ንገብረሉ ኢና። ቢትኮይን ዋው ብጣዕሚ ዊክ እያ ዘላ፣ ድኽመት ኣላ ቢትኮይን ማለት እዩ። ማይክሮ ስትራተጂ ዳርጋ 300፣ ኮይን ቤዝ ታሕቲ ክንሪኦ ከለና፣ ሰርክል 134፣ ሮቢን ሁድ ግን 135። እቲ ኣፕሳይድ ማራ እንተሃሊኹም ወይ ኮንግራቹሌሽን፣ ምክንያቱ ኣይ ኖው 22 ገለ 23 በፂሓ ድያ ገለ በፂሓ ግን ክስታይ ኣላ። ስለዚ CLSK ሓቲትካኒ እዚኦም ኩለን ናይ ክሪፕቶ ማይኒንግ ትካላት ፅቡቅ ኣድቫንቴጅ ዘለዎን ምስ ኩነታት እየን ከይደን ዘለዋ። እቲ ንማይን ኢሎም ዝጥቀሙሉ ብዙሕ ኣድቫንቴጅ ስለ ዝነበሮም ኣብዚ ግዜ እዚ ግን ናብ ምንታይ ሰጊሮም? ናብዚ ዳታ ሰንተር ንብሎ ዘለና በዓል ኤንቪዲያ ምስኡ ዝተተሓሓዘ ናይ ዳታ ሰንተር ስራሓት ወይ ምስ በዓል ኣማዞን ምስ በዓል ጉግል ዝገብርኦ ዝነበራ ንሰን ክሕዝኦ ንሪኤን ኣለና ኣብዚ ግዜ እዚ። ምክንያቱ ምዕባል ናይ ቴክኖሎጂ ስለ ዝነበረ ንክሪፕቶ ማይን ክገብራ ኢለን ቢትኮይን ብፍላይ ዝጥቀማሉ ዝነበራ ስለ ዘለና። ሶ እንታይ ክብለካ ደልየ፣ ኣይ ኖው ካብ 10 ናብ 20 ኣብ ሓፂር ግዜ ዳብል ኮይና። It's extremely difficult። ናይ ሎንግ ተርም ቻርት ምስ ንሪኦ ከዓ ኩሉ ግዜ ካብ ዘላቶ ዋጋታት ኮሬክት ክትገብር ወይ ኮሬክሽን ክትገብር ንሪኣ ኢና። ስለዚ it all depends ኣብቲ ሓፈሻዊ ዕዳጋ ዝገብሮ። ኦቨርኦል ግን It's not bad company፣ ሕማቕ ካምፓኒ ኣይበልኩን። ሞር ካብ ናይ ማራ ፀቒጠ እየ ዝወስድ፣ ግን ማራ ኣብቲ ናይ ዳታ ሰንተር ኣይትገብርን ኣላ። ስለዚ ሕፅር ዝበለ መልሲ ክበካ ከየንዋሕ ኩናታ ኣብዚ ግዜ ዘላቶ extremely high ኮይዱ ኣሎ። ከም short term trade ገለገለ እንተደሊኻ ግን ምናልባት ክትከይድ ትኽእል እያ። ምክንያቱ ናታ ዘላቶ momentum is not easy። እቲ momentum ክትሪኦ ትኽእል ኢኻ። ንእሽተይ correct ገይራ ላዕሊ ትኸይድ። ስለዚ ሎም 8 ፐርሰንት ጎዲላ ፅባሕ 50 20 ፐርሰንት ክትውስኽ ትኽእል እያ። Nobody knows ማለት እዩ short term እንተኮይኑ። ስለዚ ኣነ short ገይርያ ዘለኹ ዲዌቭ እያ። Almost 7 ፐርሰንት ጎዲላትለይ ኣላ። Still ግን ከሲረ ክህሉ ክእል። ሜሪ፣ yeah, thank you። ብርሂን ከመይ ውዒልካ? ሰላም ሰላም ዳዊት፣ welcome, welcome, welcome። Hello ብርሂን from Africa, problem with the payment issues, so how can I become part of your community? To be part of my community, you have to either join membership ክትገብር ኣለካ ኣብዚ ናይ ዩቲዩብ። If not, contact ቴሌፎን ኣብ ታሕቲ ኣሎ ናይ ዋትሳፕ፣ contact ጌርካ ምስቶም ሓደስቲ ክትመሃር ትኽእል ኢኻ። ነዊሕ ከይደ እየ ትብል ተኮይንካ ግን ፀገም የለን፣ we can discuss። ስለዚ ብዋትሳፕ ኣነ እዛ ፅሒፍካለይ ዘለካ ፀሓፈለይ እሞ ክምለሰካ እየ። ኮፒ ጌርካ ዋላ ውሰዳ ልክዕ ከምኣ ወይ screenshot ጌርካ ስደደለይ እሞ I will get back to you፣ ክምለሰካ ክፍትን እየ ማለት እዩ። Which part of Africa you? Which part of Africa do you live in? ዳዊት ፀሓፈለይ። How about chai? What is chai? Calm. Chai. Sorry, chai, I have no idea what this is. Wow. Wow. Wow, wow, wow። እዚ ደኣ እሞ ሕቶ ዘየድልዮ። What is this? All time high 21 ሚልዮን ድዩ ቢልዮን ድዩ ዋላ እንታይ? I have no idea። ቁፅራ ማን ክፅዋዕ ኣይክእልን እየ። I just run away from it። Momentum ገለ ተዘይኮይኑ I have no idea። እዚኣ ክትከይድ እያ ዝብል ግምት የብለይን። AI ስለ ዘላታ እያ ከይዳ እምበር። ስለዚ reverse split እናገበሩ እዮም ኣብዚ በፂሖሞ። ስለምንታይ ዳ ዋጋ ክንዲ ዝሽየጥ ዋጋ ኣላ ገለ ከይትብሉ reverse split ይበሃል ኣሎ። እቶም ተምሃሮ እኳ ተምሃሩ እዮም፣ ትፈልጥዎ ትፈልጥዎ ኢኹም። ታሕቲ ትኸይድ እሞ እቲ ብርኪ ዝነበሮም ንክልተ መቕልዎ። ንኣብነት 1 ሚልዮን outstanding share ስለ ነይርዎም ንዕኡ ናብ 500 ፍርቂ ይገብርዎ፣ ነታ ዘላታ ዋጋ ከዓ ትሽዓተ ገብርዋ፣ ዕፅፊ ገብርዋ። ነቲ ንክልተ መቕልዎ ነዚ ከዓ ክልተ ዕፅፊ። ከምኡ እንዳገበርካ ንነዊሕ ክተፅንሖ ትኽእል ኢኻ። Market cap ናይዚኣ እንተሪእናያ ግን must be very, very, very small። 93 ሚልዮን market cap ኣለዋ። ስለዚ just be careful በልኩ። Calm። What about Google 2 years later? ብርሂን፣ one of the winners, yes። ንኣማዞን ክትስዕር እያ ዝብል ግምት የብለይን፣ ግን ዋላ ጉግል ከማን yes፣ ከምቲ ቀሲንካ ክድቅሰሉ ትኽእል ትካላት እየን ዝብል እምነት ኣለኒ። Even ጉግል ማለት እዩ። Even ጉግል yes። US ኣለኹም፣ US ኣለኹም፣ US ኣለኹም፣ US ኣለኹም። Wow, wow, wow። Good morning, good morning። ካናዳ ከማን፣ ካናዳ ከዓ ምስኦም ኣለኹም። Yes, exactly, sorry። ካናዳ ከዓ ምስ US ኢኹም ዘለኹም። ስትራተጂ፣ ማይክሮ ስትራተጂ፣ ቴሌ ስትራተጂ ማለት እዩ። Teamwork, yes, I think I trust strategy. I trust their strategy። እቲ ናቶም ሜላ ዝጥቀምሉ I trust it፣ ይኣምኑ እየ። ስለዚ ቢትኮይን ክትውስኻ ዝብል እምነት እዩ ዘለና ዝበዛሕና። By the way፣ ንምንታይ ትወርድ ከማን ኣይርድኣንን እዩ። ቀንዲ ምኽንያት ቢትኮይን ዝመፀትሉ ነቲ financial industry ዘለና ክትክኦ እዩ። Somehow ግን ሕማቕ ክመፅእ ከሎ ውፅኢት ቢትኮይን ትወርድ። ቢትኮይን ክትውስኽ እዩ ዝግባእ ከምቲ gold ትውስኾ። Somehow ግን something is not right so far። ክሳብ ሕጂ ገለ ፀገማት ኣሎ። Long term ይሄን ፀገም የብሉን። Long term ተሪኢኻ ዳ ወገ ክትብሉ ትኽእሉ ኢኹም። ሓፈሻዊ እቲ ቀንዲ ዘምፅኣ ግን ኣብ ከምዚ ሕማቕ ቁጠባ ወይ recession ከጋጥም እዩ ገለ ተባሂሉ ቢትኮይን ክትውስኽ እዩ ዝግባእ። ቢትኮይን ምስ በዓል ተስላ ክትወርድ ኣይግባእን እዩ ማለት እየ። እምበር ሕማቕ ኣሎ ማለት ኣይኮነን። Of course ዓሚያ ሰብዓታት ነይራ። ስለዚ idea about MetaMask, please። ሕማቕ ኣሎ ብርሂን። USA ድምፂ ሕማቕ ኣሎ ድዩ ሕጂ ከወላ ኣሕዋት? እቲ ፀገም ድምፂ ፅቡቅ ኣሎ። Okay, thank you። መጀመርያ ሕማቕ ነይሩ። Okay፣ ደንጉዩ ስለ ዝኣተወ ክኾን ይኽእል እዩ። ብድሕሪት ይርኢ ኣሎ ክኾን ይኽእል እዩ። Live ዘይኮነ ምሳና፣ sorry። ሰርክል ከም በዓል ኤንቪድያ ትዓቢ ዶ ትብላ? No, no። ምክንያቱ ኢምፖሲብል፣ ምክንያቱ ኣየድልዮን እዩ። ባዕለ ኤንቪድያ ኢምፖሲብል። I think ባህልካ ከምዚ 20 ፐርሰንት፣ 10 ፐርሰንት ንላዕሊ፣ 10 ዕፅፊ፣ 10x ገለገለ ማለት ክኸውን ይኽእል እዩ። ሰርክል ኣታዊታቶም is impossible ምስ በዓል ኤንቪድያ ከርክቦም። ከምዚ ሪከርድ ሰብ መዓልና ማሲ ከም ሰርክል ዝኣመሰለስ ከም በዓል ካልእ ትካላት ከማን ኣለና፣ ካልእ ስቴብል ኮይንስ ኣለውና ከም በዓል CBDC ዝኣመሰሉ ክህልውና እዮም። ስለዚ there is no chance ከምኡ ክትበፅሕ ዝብል እምነት ኣለኒ። ሞር ከማን ካብ ሰርክል I trust ኮይንቤዝ፣ ኮይንቤዝ ከማን ሞር ይኣምና። ምክንያቱ 50 ፐርሰንት ካብዚ ናይ ሰርክል ስቴብል ኮይን ዝመፅእ ገንዘብ ናብ ኮይንቤዝ እዩ ዝኸይድ፣ 50 ፐርሰንት ናብ ኮይንቤዝ ዝኸይድ። ስለዚ there is no way እምበልኩ ነይረ ኣነ። እተን 50 ኣቲኹም ኣለኹም ኣሕዋት፣ ፕሊስ ሸር ሸር ግበሩ፣ ኩልና ይግበሩ እሞ። ዳንኤል ናትካ ፀገም ኖ ደንጉ ስለ ዝኣተው ኣሕዋት ብድሕሪት ዝሪኦ ዘሎ። What about gold? ያ ጎልድ፣ ታንክ ዩ፣ ሜንሽን ገይረያ ፀኒሐ ቀድም ኣቢለ። ጎልድ ካብተን ቀንዲ ዘፍርሓና ዘሎ ዕዳጋ ስቶክ ማርኬት ሓደገኛ ሪኦ 1.4 ወሲኻ ንብል ነርና፣ 1.8 ወሲኻ ኣብዚ ግዜ እዚ ማለት እዩ። ስለዚ እንታይ ዘርእየና፣ ዝበዝሐ ግዜ ጎልድ ከምዚ ዝኣመሰለ ዋጋታት ክትሪኦ ትኽእሉ ኢኹም። ኣብዚ ናይ ሓደ መዓልቲ ዋጋ ብዝሪኢኹም ኣብዚ ኣለኩም፣ ቀዳማይ 2 ፐርሰንት ወሲኹ ኣሎ። ኣብ ሓደ መዓልቲ ኣይውስኽን እዩ ጎልድ፣ ኣብ ዓመት 5 ፐርሰንት 7 ፐርሰንት ክውስኽ ትፅበዮ። ስለዚ ኣብ መዓልቲ ኢዝሊ ከም ትሪእዎ ዘለኹም እስከ 1.8፣ 1.8፣ 1.8 ተወሲኹ ኦልሬዲ 5.6 ገለ ይውስኽ ኣሎ ማለት እዩ። 5.4 ይውስኽ ኣሎ ማለት እዩ ኣብ ውሽጢ ሰለስተ መዓልቲ በዚያ ዘላታ ፔስ እንተኸይዳ። ስለዚ ምልክት ሓደጋ ዘርኢ እዩ። ሎንግ ተርም I don't think there is any issue ምስ ጎልድ። ጎልድ ብጣዕሚ ክወርድ ገለ ተፅቢት ኣይገብረሉን እየ። እቲ ቀንዲ ምክንያታት ከዓ ኦፍ ኮርስ ሲምፕሊ ሰብ ኣብ ባጤራ፣ በዓል ዶላር፣ ኣብ በዓል ዩሮ፣ ኣብ በዓል የን ዘለና እምነት ብጣዕሚ ስለ ዝጎደለ ኣብ ጎልድን ኣብ ቢትኮይንን ወይ ከዓ ኣብ ዕዳጋ ስቶክ ማርኬትን ኣብ ሪል ስቴት፣ ኣብ ናይ ገዛውትን እንዳተዋፈረ ጥራይ እቲ ገንዘብ ክንሕዞ ንኽእል። ኣክቹሊ እቲኦም ናይ ፋይናንሻል ምሁራት ዝበሃሉ ከዓ ከምኡ እዮም ክጥቀሙ ፀኒሖም፣ ግን that's the only way ዝብል እምነት ኣለኒ ኣነ ማለት እዩ። ስለዚ ሎንግ ተርም እየ ንእሹ። ጎልድ፣ what about ኦፐን ዶር? ኦፐን ዶር ተጠንቀቁ። ኦፐን ዶር ወላ ሓንቲ ኣታዊ የብሎምን። ሞር በቃ ስፔኩሌቲቭ ዝኾነ ስቶክስ እዩ። ስለዚ ኣክቹሊ ኢንተረስት ሬት ከምቲ ናይ ሶፋይ ክገልፆ ዝፀናሕኩ ኢንተረስት ሬት ናብ ዜሮ ተኸይዱ ስፔኩሌቲቭ ትካል እያ። እቲ ኢንተረስት ናይ ምጉዳል ክሕግዛ ይኽእል እዩ። ስለዚ ሰማይ ክትስቀጥ ትኽእል እያ። ንኣብነት 2020 ዓመተ ምህረት ኢንተረስት ሬት ትውሕድ ከሎ ካብተን ቀዳሞት ተዓወቲ ዝነበረ ትካል ንሳ እያ። ክትሪእዋ ትኽእል ኢኹም ኣብዚ ማለት እዩ። 2020 ሪእዎ። ስለምንታይ እንተልኩም ኢንተረስት ሬት ትሑት እዩ ነይሩ። ስለዚ በዓል ኦፕን ዶር ከዓ ኣብቲ ናይ ገዛውቲ ክትገዝእ ከለካ ካልእ ነገራት ይሕግዙኻ እዮም። ኣትሊስት ቴክኖሎጂ ከም ዝምፅኢና ገለገለ እንዳበሉ። ብሓፈሻ ግን ብዘይገድስ ናይ ስፔኩሌቲቭ ትካል ስለ ዝኾነት ምስተን ናይ ሞርጌጅ ትካላት ላዕሊ ክትከይድ ትፅቢት ይግበረላ ኢንተረስት ሬት ታሕቲ እንተኸይዱ። ክሳብ ሕጂ ግን ናይ ኢንፍሌሽን ፀብፃብ ስለ ዘይብልና ኢንተረስት ሬት ናበይ ገፁ ክኸይድ እዩ ሙሉእ ዝኾነ ስእሊ ክህልወና ኣይክእልን እዩ ማለት እዩ። ሰላም፣ ኣብ እስራኤል ኣለኹ እሞ ዝጥዕመካ እንተኮይኑስ ምሳኻ ትምህርቲ ክወስድ ደልየ ነይረ እሞ ዝጥዕመካ እንተኮይኑ ግን ገለ በለኒ። ቴሌፎን ኣለካ ኣብዚ ክመሃር ደልየ በለኒ። 0044 ዝጅምር ቴሌፎን ኣሎ። ጅስት ክመሃር ደልየ በለኒ ሳምሶን ሓውና። ስለዚ ሰላም ሰላም፣ እንተዘይተጋግየ ማማ ህይወት ዌልካም ዌልካም። USA USA። ሮኬት ላብ ኤንድ እያ ፅቡቅ ክኸዳ እየን። ታንክ ዩ ፊልሞን። እዚአን ባዕለን ምዚ ናይ ሞርጌጅ ትካላት እየን ዝኾና ዘለዋ። በዓል ሮኬት ካምፓኒስ፣ ኖት ሮኬት ላብ ሶሪ፣ ሮኬት ካምፓኒስ እያ እቲኣ። ሓንቲ ከዓ ልክዕ ምስኣ ዝተተሓሓዘት ትኾን ዝብል እምነት ኣለኒ። UPXI፣ UPXI። So it all depends ኣብቲ ናይ ሞርጌጅ፣ ኣብቲ ናይ ኢንተረስት ሬት ናበይ ገፁ ክኸይድ እዩ ማለት እዩ። ልክዕ ከም ናይ ኦፕን ዶር ገለ ክብሎ ዝፀናሕኩ እዚአን ካብተን ቀንዲ ዝተሃስያ ትካላት ኣብ ዝሓለፈ ክልተ ሰለስተ ዓመታት። ቀንዲ ምክንያታት ኢንተረስት ሬት ብጣዕሚ ልዕሊ 4 ፐርሰንት ስለ ዘሎ ክዕወታ ትፅቢት ኣይትገብረለን ኢኻ። BYD ምባል ኣብያ እንታይ እዩ እቲ ፀገም? Well, to be honest ናይ ቻይና ትካላት ብዙሕ ዘዋፍረለን ዝከታተልን ኣይኮንኩን፣ ንክከታተልን ግዜ ቁሩብ ሕፅር ክብል እዩ ንኩሉ ዕዳጋ ብሓፈሻ። So ሞር ኣብ ናይ ኣሜሪካ ፎካስ፣ ወላ ናይ ኢንግላንድ ከማን ኣይከታተልን እየ ባይ ዘ ወይ። ሞር ፎካስ ኣብ ናይ ኣሜሪካ እዩ እቲ ዕዳጋ ፅልዋ ዝገብረሉ። ስለዚ ያ BYD ፅቡቅ ወሲኻ። I think ኣብ ዝሓለፈ 6 ቅርሺ ነይራ መዓስ እዩ 2020፣ ስለዚ ናብ 82 ከይዳ ኣላ። ኣብዚ ናይ ኣፕሪል ዝነበረ ናይ ታሪፍ ካብ 60 ናብ 80 ከይዳ። It's okay፣ ሕማቅ ክትብሎ ይትኽእል ኢኻ። By the way እዚ ማሲ ክንደይ ፐርሰንት ከይዳ ኣላ ማለት እዩ? It's a lot። ካብ 60 እያ ናብ ገለ ከይዳ፣ ወይ ቅድሚ ታሪፍ ዝነበረ ከዓ 80 ዝነበረ 82 ከይዳ ማለት እዩ። Well፣ እቲ ናይ ታሪፍ ብጣዕሚ ኣይሓገዘንን። ናይ ቻይና ትካላት ክንሪኦ ንኽእልና፣ ዋላ ኣሊባባ ድዩ ካልእ ትካላት፣ እዚ ናይ መንጎ ናይ ቻይና ናይ ኣሜሪካን ባእሲ ቁሩብ ዝሕግዘን ኣይኮነን። ስለዚ ናይ semiconductor index fund ወሲኹ ንሪኦ ኣለና። QQQ 0.6 ፐርሰንት ወሲኹ። IWM ተናእሽቱ ትካላት ናይ ኣሜሪካ ክጎድላ ንሪአን ኣለና። ናይ FXI ወይ ከዓ ናይ ቻይና ትካላት ከዓ ንእሽተይ 0.6 ፐርሰንት ወሲኸን ንሪአን ኣለና። እዚ ግን በቲ ናይ ታሪፍ ናይ ዝግበር ዘሎ መንጎ ቻይና ናብ መንጎ ኣሜሪካን ዘሎ ቴንሽን ፅልዋ ዝገብረሉ ዘሎ ቀንዲ ምክንያታት እዩ ማለት እዩ። Thank you ተስፊት። ኦፕሽን ትሬዲንግ ቪድዮ ዘይትሰርሓልና? ጆን ኣሎ እንዲ ኦፕሽን ይመሃር እዮም። ስለዚ ሞር ኣብቲ ፓብሊክ እንተጌርናዮ ንዝበዝሑ ክሽግሮም ትኽኢሎም ኣብኡ ክኣትዉ ክእሉ እዮም፣ ወላ ሓንቲ ማርኬት ከይፈለጡ። ስለዚ ጆይን ተጌርካ ሜምበርሺፕ ኣብኡ ኣለካ። ብዛዕባ ኦፕሽን ይመሃር እዮም፣ ሓሳባት ንወሃሃብ ኢና፣ ጉሩባት ኣለና። ስለዚ ኣክቹሊ ኦፕሽን እየ ትሬድ ጌርያ ዘለኹ እዚኣ። ብዙሕ ኣይኮነን፣ ንኩሉ ሪኮመንድ ዝኸውን ኣይኮነን ኦፕሽን ኦፍ ኮርስ፣ ግን እቲ ዝፈልጥ ክጥቀመሉ ይኽእል እዩ። What is the company? ናይ ኳንተም ስቶክ እየ ሾርት ገይረያ ዘለኹ። I think ወሲኻ ምትሓዝ የብለን እምበር እዚኣ ትካል እዚኣ ሾርት ገይረያ፣ QBTS ዲዌቭ ማለት እዩ። እቲ ሞመንተም ናቱ ግን ሰማይ ዝኸደ እዩ። Of course anytime ክትጎድል ተኽእሎታት ኣሎ ማለት እዩ። ስለዚ ንምህሮ ኢና፣ ናይ ኣባላት ይምሆር እምበር ኣብ ፓብሊክ ኣቱ ይክእል እቲ ኦፕሽን ብርትዕ ዝበለ ሪስክ ስለ ዘለዎ ማለት እዩ። Thank you ጆኒ። ኣንግሻ ካናዳ፣ welcome, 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 welcome ካናዳ። We love Canada, we love Canada. Hi ቶሮንቶ ካናዳ። Thanks ብርሂን ነጋሲ፣ welcome, welcome። ሰላም ብሪ። ቢትኮይን ናብ 70ታት ትምለስ ይመስለካ ዶ? No፣ ይመስለካ ዶ ሕጂ ተልካ በዘላቶ ዋጋ ኖ ምበልኩ። ክትምለስ ተኽእሎታት ትኽእል ዶ ተልካ ግን absolutely 50 ፐርሰንት ቢትኮይን ክትምለስ ብጣዕሚ ቀሊል እዩ ነይሩ ቀደም። ሕጂ of course ቁሩብ ትሪ ኢሎ እቲ ቡል ማርኬት ስለ ዘለና፣ ስለዚ why not, why not? ግን extremely difficult። ካብዚ ዘላቶ ናይ ከባቢ 50 ፐርሰንት ክትምለስ ማለት እዩ። 110 እንድያ ዘላ፣ 40 ክንደይ ፐርሰንት ዝኸውን ዘሎ? 30 ፐርሰንት yeah፣ 27 yeah፣ ቀሊል easy easy ክትምለስ ትኽእል እያ። 104 እንድያ። No, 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 sorry፣ 70። BTCUSD፣ BTCUSD ዩናይትድ ዶላር 110 ኣላ። Yeah፣ ማለት ሕማቕ ዝኾነ ፀብፃብ እንተዝመፅእ ነይሩ፣ ንኣብነት ናይ ኢንፍሌሽን ወይ እዚ ናይ ባእሲ ናይ ቻይናን ገለን፣ absolutely 73 ኣብዚ እንተተመሊሱ ኣብኡ 73 ማለት እዩ። ምክንያቱ ቅድሚ ሕጂ ሳፖርት ዝነበረ ቁፅሪ እሱ ኣብዚ ናይ ካብ 60ታት ዝኸደትሉ I remember ብዙሕ ጠጠው ኢላ ዓመት ነዊሕ ገይራ ሒዛትና ነይራ ኣብቲ ከባቢ። ሃንደበት ሽዑ ትራምፕ ምስ ተመረፀ ላዕሊ ከይዳ። ሕጂ ከዓ of course ኣብዚ 110 ከባቢ ኮለል ትብል ኣላ። ክትምለስ ከላ ግን anytime ክትምለስ ትኽእል እያ። Yes, absolutely። ኣብ ዝሓለፈ ካብ 110 እያ ናብ 70 ተመሊሳ by the way፣ ናብ 73። ስለዚ ኣብኡ ክትትንክፍ ትኽእል እያ። ዘሎ ተኽእሎታት ግን 10 ፐርሰንት ቻንስ ምሃብኩም ማለት እዩ። ውሑድ እዩ ማለት እዩ እቲ ዘሎ ቻንስ፣ እቲ ላይክሊሁድ። ብርሂን፣ እንታይ መስለካ AMD ሕጂ እንተ ሓዝናዮ? ሞመንተም ኣብ ሞመንተም እያ ዘላ። In real 240 ሞመንተም እዩ ዘለዎ። ምናልባት 50 ፐርሰንት ካብ ዘለካ ተሸጥካ ከማን ፅላእ ኣይኮነን፣ ብዙሕ እንተኮይኑ ማለት እዩ። What about BMNR? I think I talked a lot about BMNR. It all depends ኣብ ኢተርም of course ከምቲ ንፈልጦ። I think ትሕቲ 50፣ actually ትሕቲ 50 is not too bad። ስለዚ ትሕቲ 50 ፅቡቅ ሕማቅ ኣይኮነን እንተኢልናዮ፣ ምናልባት 53 ከዓ ፅቡቅ ሕማቅ ኣይኮነን ማለት ክትብል ትኽእል ኢኻ። ዶላር ኮስት ኣቨሬጅ ክገብር ይኽእል እየ ክሳብ 40 ትብል ተኮይንካ። ግን absolutely ቢትኮይን ናብ 70 ተተመሊሱ ክንብሎ ፅናሕና BMNR ከባቢ 20ታት ርዕዮ ማለት እዩ። ስለዚ ኮንሲደር ብምግባር I believe ግን ሰለስተ ዕፅፊ ገለምታት ክኸይድ ይኽእል እዩ እዚ ኢተርም ዘለዎ ኩነታት ክንርኢ ከለና። Yeah፣ ሮኬት ካምፓኒስ ክፅዋዕ ፀኒሐ ክቡር ሓው ኣብ ቀዳ ቅድም ኣቢለ። ስለዚ yes፣ ኢንተረስት ሬት ክጎድል ከሎ ንስኒ ዕወታ ማለት እዩ። እንታይ መስለካ AMD ሕጂ እንተሓዝናያ? Think መልሲ እያ መስለኒ። ዘሚካኤል ሂምስ ኣበይ ከይዳ ከዛ ሂምስ ጠጠው ደላ? ሎምስ ሓደ ግዜ ሞመንተም ረኪባ ነይራ፣ በቃ ሲላ ትኸይድ ነይራ። I think 60ታት ትብል ዝኸውን፣ 50 60ታት። ናይ ዴሊ ቻርት ቻንስ 72 ሓሊፉ በፂሓቶ ዝነበረት ትበፅሕ ተኽእሎታት ኣሎ። ግን ሲምፕሊ ብቻርት እምበር እቲ ፋንዳሜንታል ናቶም ፅቡቅ ገንዘብ ከም ዘለዎም ገለ እዩ ዝግለፅ። ኣነ ግን ብዙሕ ዘዋፍረሎም ኣይኮንኩን ኣብዚ ናይ ክፍለ ጥዕና። ኣብኣ ከለኹ ከዓ ዘሚካኤል ሓቲትካኒ ናይ ክፍለ ጥዕና ተመሊስካ ኖቮ ስለ ዝተመሳሳለ ናይ ክፍለ ጥዕና ብዙሕ ዝነጥፍ ኣይኮንኩን። You have Ferrari do think is good to buy? To be honest, I have never seen Ferrari income statements. I have never seen Ferrari income statement. ናይ ፈራሪ ኢንካም ስቴትመንት ዝበሃል ርእየ ኣይፈልጥን። ከመይ ኢልካ ትፅሓፍ? R R ፈራሪ NW እዚኣ ድያ? ሬስ ፈራሪ እዚኣ ድያ ትኸውን ዘላ? ኣውቶሞቲቭ ከም ስምካ ናይ ኣውቶሞቲቭ ፅቡቅ ኣፍልጦ ይህልወካ ክኸውን እዩ። ካባይ ንላዕሊ ኣፍልጦ ይህልወካ ክኸውን እዩ ይብል ናተን። ስለዚ እያ። ዋው፣ ካብ 500 እያ ናብ 400 ወሪዳ ዘላ። ከም ፈራሪ እያ ከይዳ እዚኣ ከማን ካብ 2019 ጀሚራ ካብ 90 ናብ 500። So Mag 7፣ Mag 7፣ Mag 7፣ Mag 7፣ ጉግል 0.5 ፐርሰንት፣ ኤንቪዲያ 1.3 ፐርሰንት፣ ተስላ 0 ፐርሰንት፣ ኣማዞን 0.8 ፐርሰንት፣ ጉግል 1.5 ፐርሰንት፣ መታ 0.3 ፐርሰንት፣ ማይክሮሶፍት፣ ኣፕል 0 ፐርሰንት። It's crazy። ካብዚአን መን ምሰራዕኩመን እስከ ኣሕዋት? ትሪእዎ እንተሃሊኹም፣ it's difficult። ናይ 2 ዓመት ኢልና ድሓን ክንመርፅ ኢና ኣብኡ ከለና ን2 ዓመት፣ ን2 ዓመት፣ ን2 ዓመት ኢልና ንምረፅ። ኦኬ፣ እዚኣ ግደፍዋ፣ QQQ ድሓን ቀዳመይቲ እሳ ክስራሕ እንድያ። ኦፍ ኮርስ ኤንቪዲያ ሓደ ኣላትና፣ ተስላ ክልተ ኣለዋና፣ ኣማዞን ኣላትና፣ ጉግል ኣላትና፣ ኣልፋቤት ማለት እዩ፣ መታ ኣላትና፣ ፌስቡክ ማለት እዩ፣ ማይክሮሶፍት ኣለና፣ ኣፕል ኣለና። ካብዚአን ኢን ኦርደር ካብዚአን ሸውዓተ ዝበለፃ ኢልኩም ትሰርዑ ኣብዚ ዝመፃ ዘለዋ 2 ዓመታት ዝበለፀ ውፅኢት ከምፅኣ ክኽእላ እየን። ንኣብነት ተስላ ዝበለፃ ከተምፅያ ብሚእታዊት ክንሪኦ ከለና ማለት እዩ። ካልኣይቲ ኣማዞን ከተምፅያ፣ ሳልሰይቲ እዚኣ ከተምፅያ እናበልኩም ኣብ መወዳእታ ናተይ ከዓ ምናልባት ኣይሓሰብኩላን ፀኒሐ ንእሽተይ ሓሳባት ብሓንሳብ ኮይና ክንወሃሃብ ኢና ንኽእል። ያ፣ ክፅበየኩም እየ ትሓስብዎን ማለት እየ። ድሕሪኩም ትመፁ ተሃሊኹም ከዓ ኦፍ ኮርስ ኣብ ናይ ኮሜንት ሴክሽን ክትፅሕፉ ትኽእሉ ኢኹም። Can I sell your offer this online? Can I call you off? Can I call you off after this? Oh, yeah, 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 yeah. ፀሓፈለይ ጥራይ ወይ ፀሓፈለይ ጥራይ እሞ ባዕለይ ክምለሰኩም እየ። ባዕለይ ክምለሰኩም እየ፣ ሶሪ። ዌልካም። የስ። መደበል ቁድ መድበ እንታይ ማለት እዩ? ሕቶይ ትሰግር ኣለኻ። ዋ ሳምራይ ኣበይ ሰጊረ እያ እስከ ፀሓፈለይ። እቶም ቀዳሞት ደገፍቲ ናይዚ ቻናል እንዲያ። Where is ሳምራይ፣ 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 ሳምራይ? ሰናይ እየ ዝርኢ ዘለኹ እምበር ሳምራይ ትበሃል ኣይረኣኹን። ምናልባት ካልኣይ ግዜ ትፈልጠኒ። Thank you ህይወት ባይ። ኦኬ፣ ሰለስተ ፀሓፉ። ሰለስተ ፅሒፉ ኣሎ። ከይበዝሓና እተን ሸውዓተ ድሓን ምናልባት ሰለስተ፣ ቶፕ ሰለስተ ትብልወን። ሰለስተ፣ ሰለስተ፣ ሰለስተ ትሰርዕወን። መድበል ግሩፕ ሕቶይ ትሰግር ኣለኻ። ፀሓፋ፣ ፀሓፋ ሳምራይ፣ ሶሪ፣ ሳምራይ ኢንተርቴይንመንት። MSTR ገሊፀ ፀኒሐ ደንጒኹም ኣቲኹም ማለት እዩ። ክንደጋግማ ኢና ክስልችወና እዩ። ያ፣ ካብተን ቀዳሞት ዝግዛእ ኣብዚ ግዜ እዚ ማለት እዩ። I've decided to sell all my shares to take profits. I'm currently holding cash from the sale. Thanks, Brin. ፅቡቅ ፕሮፊት ወሲድኪ ዶ መሲ? ግን ነዊሕ ጌርኪ ኢኺ ምሳና መስለኒ። ካብተን በዓል ማይክሮ ስትራቴጂ፣ ካብ በዓል ሶፋይ፣ ካብ በዓል ፓላንቲር፣ ካብ በዓል ተስላ ፅቡቅ ወሲድኪ ኢኺ ዝብል እምነት ኣለኒ። ኣብቲ ናይ ግዜ ትራምፕ ዝነበረ ምሳና ስለ ዝነበርኪ ማለት እዩ። ስለዚ ኮንግራቹሌሽን፣ እንኳዕ ሓጎሰኪ። Well done። ገዛ ግዝሉ፣ 100,000፣ 200,000 ተበፂሑ። ገዛ ግዝሉ። ኤንቪዲያ፣ ኤንቪዲያ፣ ኤንቪዲያ ጎልድ እንተ ከመይ ትሪኦ? ኣፈርናሉ። ኣይ፣ to be honest, I'm not a big fan ናይ ጎልድ። ካብ ጎልድ ዘዋፍሮ ሞር ኣብ ካሽ፣ CD፣ certificate of deposit ገለ ይመርፅ ኣነ። ብሓፈሻ ግን I would have been wrong፣ ተጋጊየ ነይረ ማለት እዩ ኣቐዲመ ኣብ ከምኡ ተዘዋፍር ነይረ። ስለዚ I don't know፣ ኣነስ ብዙሕ ኣይረኣየንን እዩ ንዓይ ፐርሰናሊ ማለት እዩ። በዚ ዘሎ የስ ኣነ ምተጋገኹ ነይረ ማለት እዩ። ብዙሕ ዝረኣየኒ ግን ኣይኮነን። ሞር ኣብ ቢትኮይን ከማን መረፅኩ ካብ ጎልድ ማለት እዩ። እቲ ናቱ እሞ ከዓ 60 ፐርሰንት እዩ ወሲኹ ዘሎ ዓመት። ስለዚ ኣማዞን፣ መታ፣ ተስላ፣ ዋው ኣሜዚንግ። ወዲ መራ፣ ኤንቪድያ፣ one and only, the one and only ሜሮን፣ ተስላ፣ one and only ተስላ። ተስላ ኢኻ the only one which is ንሰብ ተዳኽም ዘላ። Yeah, I mean 488 all time high ነይሩ ኣብዚ ናይ ግዜ ትራምፕ ዝኸደትሉ ማለት እዩ። ትራምፕን ኣቶ ማስክን ፅቡቅ ዝነበሩ፣ ኤሎን ማስክን። ሕጂ ከዓ 470 በፂሓ፣ 430። By the way, Tesla is one of the only two stocks I have, but I don't know if it's the best one for the next 2 years. ኮይን፣ ኮኒ ትብል ዘለካ ኮይን እያ መስለኒ ኣፌት ዘይተጋጌ። እንተዘይኮይኑ ኮኒ ኣይፈልጣን እየ። ሰሚዐ ኣለኹ ኮኒ ሼርስ ኮይን። ኦኬ፣ ናይ ኮይን ሾርት ክትገብራ እያ። ስለዚ ኮይን ማለት ካብ ኮይኑ ቢትኮይን፣ I mean ኮይንቤዝ፣ I would choose ስትራቴጂ ኣብዚ ግዜ። እዎ ሎሚ ደሓን ኣሎ ይመስል፣ ደሓን ኣሎ። 1% መታ ኣይጎደለን ኣሎ። ኣፕል ጥራይ ኔጌቲቭ ከይዳ። ኦፍ ኮርስ 250 ግን ፅቡቅ ከይዳ ይቀንያ ነይራ። ብዓብዩ 0.7% ወሲኹ ንሪኢ ኣለና ኣብዚ። ቢትኮይን እምበር ወሪዱ 104፣ 110። ብጣዕሚ ዊክ ድኽመት የርኢ ኣሎ ቢትኮይን። ኢተርም ከ? ኢተርም እውን 4000። ማይ ጉድነስ፣ 4000 ክንደይ ግዜ ሒዛታ? ተስላ፣ ኤንቪድያ። ሰላም ንዓኻ ሓው ብርሂን። ቢትፋርም ክፍለ። Bitfarm is a broker, is an exchange, isn't it? Bitfarm exchange ዲ ኣሕዋት? ናይ ክሪፕቶ ኤክስቼንጅ እንዲ ቢትፋርም ዳ። Is it a stock? Bitfarm slides million offering after rallying near 4-year high retail. No, it's not. Is it one of the Bitfarm Ltd market cap 4 ቢልዮን፣ ቶሮንቶ mining solution. I didn't know. No, ናይ ማይኒንግ እያ ትኸውን ዘላ። ሶሪ፣ ናይ ቢትፋርም ማይኒንግ እያ ትኸውን ዘላ። እቲ ቀንዲ ምክንያታት ሎሚ ግን ጎዲላ ንሪኣ ኣለና መስለኒ እንተዘይተጋግየ። ኣብዚኣ ጥራይ ርእያ። ከም ትሪኦ ዘለኻ Bitfarm slides on 300 million offering after rallying to near 4-year high. Retail buzz stays elevated. So yeah, ኦፈሪንግ ገይሮም ኣለዉ ማለት እዩ። ብካልእ ኣዘራርባ እቲ ብርክታት ኣብዚሖም ብዙሕ ገንዘብ ከዓ 3 ሚሊዮን ዝኸውን ናብ ጅቦኦም ኣእትዮሞ ኣለዉ። ናብ ጅቦኦም ክብል ከለኹ ካሽ ኣቐሚጦሞ ኣለዉ ማለት እዩ። ስለዚ እንታይ እዮም ገይሮም ነይሮም? ንኣብነት 1000 ስኩዌር፣ 1000 ኣውትስታንዲንግ፣ 1 ሚሊዮን ኣውትስታንዲንግ ሼርስ ነይርዎም፣ ምናልባት 1.5 ሚሊዮን ኣውትስታንዲንግ ሼርስ ወይ ከዓ ብርክታት ኣብዚሖም ኣለዉ። ስለዚ ዝበዝሐ ግዜ ከምኡ ክግበር ከሎ ብኔጌቲቭ ወይ ከዓ ብኣሉታዊ እዩ ዝረአ። ምክንያቱ እቲ ናትካ ኦውነርሽፕ ዋንነት ዘለካ ንኣብነት 1% ዋንነት ኣብታ ትካል እንተነይርካ ኣብዚ ግዜ እዚ ግን 0.5፣ 1% ዋንነት እንተነይርካ ኣብዚ ግዜ ግን 0.75% ዋንነት ኣብ ሓንቲ ትካል ጥራይ ዘለካ። ብካልእ ኣዘራርባ 50% ፍርቂ ናይ ሓንቲ ትካል ትውንና ነይርካ፣ ዕፅፊ ኦፈሪንግ እንተገይሮም እቲ ብርክታት እንተብዚሖሞ 25% ዋንነት ኣብ ሓንቲ ትካል ጥራይ ዘለወካ። ስለዚ ብኸምኡ እዩ እታ ትካል ፅቡቅ ገይረ ይፈልጣ ግን ማይን እያ፣ ማይን ትገብር ማለት እዩ። ከምዚ በዓል ቢትኮይን በቲ ዝረኣኽዋ ጥራይ በቲ ኣውትሳይድ። ኤንቪድያ፣ ተስላ፣ ኣማዞን፣ ጉግል። ኣነስ ማርጅን ውሰድ ዝብል ዘሎ ምስተወቅቲ ኣብ ናተይ እቲ ክጥቀመሉ ዝኽእል ገንዘብ ወሪዱ ኣሎ ክሳብ ዘይተረክ ፀገም ኣለዎ ድዩ? ታንክስ ብሬክ። ኣነ ማርጅን ውሰድ ዝብል ዘሎ ምስተወቅኡ ኣብቲ ኣብ ናተይ እቲ ክጥቀመሉ ዝኽእል ገንዘብ ወሪዱ። I don't know፣ እታ ሕቶኻ ምናልባት ኣይነፅለትን ክኸውን ትኽእል እያ። እቲ ማርጅን እንተወሲድካ ግን ክሳብ ዘይተጠቀምካሉ ወላ ሓንቲ ፀገም የብሉን። እቲ ናቶም ማርጅን ጥራይ ኣይጠቀም። ንኣብነት ኣብቲ ብሮከር 100,000 ገንዘብ እንተሃሊካ እቲ ማርጅን ከዓ ብዕፅፊ 100,000 እንተወሲድካ፣ ንኣብነት እዩ ዘለዉ፣ ወፍሪ ከዓ ትሕቲ 100,000 ክሳብ ዝኾነ ወላ ሓንቲ ፀገም የብሉን። ካብኡ ምስ ተሓልፍ ጥራይ እዮም እቲ ኢንተረስትን ካልእ ፀገማትን ክመፅእ ዝኽእል ወለዳት ማለት እዩ። ተስላ፣ ኣማዞን፣ ኤንቪድያ ኢንተረስቲንግ። ኦኬ፣ ተስላ፣ ኣማዞን፣ ኤንቪድያ፣ ተስላ፣ ኣማዞን፣ ጉግል፣ ግራብ፣ ሮቢንሁድ። ተስላ ኢልካ ናይ ሜሪ፣ ተስላ ቱ ኣማዞን፣ ኤንቪድያ፣ ኣማዞን፣ ኤንቪድያ፣ ተስላ፣ ኣማዞን፣ ጉግል፣ ኣይረን፣ ዋው፣ ጥዑም ዝጊ። ኣይረን ዳ ካበይ መፂእካ? ኣይረን ከዓ ልክዕ ከምዘን ሕጂ ክንገልፀን ዝፀናሕና ማለት እዩ። ባይዘወይ ከም በዓል ቢትፋርም፣ ከም በዓል CLSK፣ ከም በዓል ማራ ክንገልፅ ዝፀናሕና፣ እዚአን ከዓ ሓንቲ ካብተን ናብታ ዳታ ሰንተር ከይዳ ብዙሕ ዋጋታት ዝወሰኸ እያ። ዳታ ሰንተር ከምዚ በዓል ናይ ኣማዞን AWS ዘሎ፣ ከምዚ ናይ ማይክሮሶፍት ኣዙር፣ ከምዚ ናይ ጉግል ክላውድ ዘሎ፣ ሞር ኣብኡ ኣብቲ ናይ ዳታ ሰንተር ፀቂጠን እየን ዝኸዳ ዘለዋ፣ ግን ኣብ ናይ AI ፎካስ ዝኾነ ማለት እዩ። I don't know፣ እቲ ሃይፕ እቲ ሞመንተም እዩ ዘሎ እምበር in real life ማዕረ ከመይ ኣታዊ ከምፅኦም ገለገለ we have no idea in the future ማለት እዩ። ስለዚ ፒርሊ ብንፁር ሞመንት፣ በቃ በቲ ሞመንተም ገይሩ ጥራይ ይኸይድ ዘሎ ማለት እዩ። ኣይረን እያ። መታ ቢጌል፣ ያ መታ is good company። መታ፣ ተስላ፣ ኣማዞን good choice። What about you? You I think እንተዘይተጋግየ እዚኣ ትካል እዚኣ፣ ሜሮን፣ I don't know, you can clarify it። ካብዚ ናይ ሬር ኤርዝ ዘባእሰን ዘሎ ንቻይና ንኣሜሪካ፣ ንኣብነት ቻይና ከምዚ ገለ ገለ ከምኡ ድዩ ዝኸውን ዘሎ እዩ፣ ግን ከምኡ እያ መስለኒ። ውሽጢ ኣይተ ግን ኣይገበርኳን፣ ሶሪ። ተስላ መታ stock all the time high. I remember the same thing was high, then 22 is down. You think the same thing? Not exactly, to some extent። ምክንያቱ ኣብቲ ሽዑ ግዜ እቲ ኢንፍሌሽን ኤክስትሪምሊ ሃይ ነይሩ፣ ኢንትረስት ሬት ንዑ ከውርዱ ኢሎም። ንኣብነት ናይ ኤውሮጳ ኢንፍሌሽን ናይ በዓል ጀርመኒ 10 ፐርሰንት ነይሩ ኣብቲ ሽዑ ግዜ። 10 ፐርሰንት ኢንፍሌሽን ማለት ከዓ ዕዳጋ ዋላ ዓነውነው ይበል ናይ ግድን እዮም ከመዓራርይዎ ዘለዎም። ስለዚ እቲ I know, I remember በዓል መታ ካብ 500 ዋላ ካብ ክንደይ ናብ 75 ዝወረደትሉ፣ ናይ 75 ፐርሰንት ዝጎደለትሉ፣ በዓል ተስላ ከምኡ ናብ 110 እንዲ ገለ ዝጎደለትሉ። ያ፣ ሜኒ ሜኒ ትካላት ከምኡ እንተንረክብ እኳ ይምፀላና ነርና። ኦቨርኦል ግን no, I don't expect it to be that bad, no። ማዕረ ከምኡ ሕማቕ ወላ ሓንቲ ትፅቢት የብለይን። ኦቨርኦል ግን there is a warning፣ ጥንቃቐ ግን ኣሎ፣ ጥንቃቐ ኣሎ፣ እዚ ናይ ጎልድን ካልእ ነገራት ማለት እዩ። Any new updates China US trade conflict? ብርሂን፣ I came late today። ጆርጅ፣ እዛ መደብና ከማን ነዊሕ ኢሎም እንድሕር ተመሊስኩም ክትርእይዎ ደኖ ከሰልችወኩም እዩ። ሰዓትን ገለን ከም ዕላል ነቐይርናዮ። So I would ማለት ብዙሕ ኣይኮነን፣ በቲ ቻይና ኣሜሪካ ኢሎሞም ዝነበሩ ናይ ታሪፍ፣ ናይ ቻይና ከዓ ንሓሙሽተ ትካላት ናይ ሺፕ ኢኩፕመንት ዘለዋ ትካላት እሞ ከዓ ካብ ሳውዝ ኮርያ ወይ ካብ ጃፓን ዝመፃ ቁሩብ ኣጊደንአን ወይ ምሳና ትሬድ ከይትገብራ ኢለን ኣለዋ። እንተኾነ ግን ሪፕረዘንታቲቭ ናይ ዶናልድ ትራምፕ ዘለዎ ሓደ ካብቶም መራሕቲ እዚ ኩሉ ዝመፅእ ዘሎ 100 ፐርሰንት ታሪፍ ንብሎ ዘለና ምናልባት ቻይና ግብረ መልሲ ምስ ትህብ እያ። ስለዚ it depends ኢልዎ። ማሲ ኣብኡ እዩ ዝምርኮስ፣ ኣብቲ ቻይና ትህቦ ናይ ሪታሊዬሽን ገለ መሳሊ ኣብኡ ክምርኮስ እዩ። ከምዚ ዓቢ ፍሉይ ዝወሃብ ክስተ ነገር ግን የለን። መታ and ፋቄ፣ welcome, long time። Yeah, NVTS semiconductor ቸክ ግበርዋ for future። There you go, tips from one of our brothers። ካብ ቀደም ፅቡቅ ኢንቨስት ዝገበረ ናይ ፋቄ NVTS ቸክ ግበርዋ ይብለና ኣሎ። ሓንቲ ካብቲ ናይ ሰሚኮንዳክተር ትካላት እያ። Just the only worry ኣብ ሓፂር ግዜ መዓስ እዩ ነይሩ? ኣብ ወርሒ 10 ጥራይ ዳብል ከይዳ ኣላ። ኣብ ወርሒ 10 ጥራይ ማለት እዩ። That's the only worry, but there you have the tips from brother ማለት እዩ። Thank you ፋቄ፣ thank you, thank you, thank you, thank you, thank you። እዚ ሕጂ ዘለናዮ ወቕቲ ቢትኮይን ዝጎድል ወቕቲ እዩ። ኦክቶበር ወርሒ 10፣ ወርሒ 10። Thank you። ወርሒ 10 ጎድል እዩ። ያ፣ ኮይን ማለት ካ ይመስለኒ ተዘጋጊነ እያ ትብላ ዘለኻ። ካብ ኢት ቢትኮይን ድሕሪ 2 ዓመት መን ምመረፅካ ብርሂን? I'm a big fan of Bitcoin። ናይ ቢትኮይን እየ ዝመርፅ in general፣ ግን በዚ ዘለዎ ናይ ኢተረም actually ኣብ ናትና ቢዝነስ ከማን ፅቡቅ ተኸይድልና ምናልባት ናይ ኢተረም ቶከናይዜሽን ገለ ክንጥቀመሉ ንኽእል ደረጃታት ክንፈጥር ክሕግዘና ይኽእል እዩ in the future ማለት እየ፣ still ኣብ ፊውቸር። ስለዚ ቶከናይዜሽን ዝበሃል ዓቢ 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 ለውጢ ክገብር ከም ዝኽእል ግምት ገብር እዩ። ቢትኮይን ኤክስትሪምሊ ዓቢ ኮይኑ ኣሎ። ስቲል እቲ ዝበለፀ እዩ ዝብል እምነት ዘለና። ዋላ ኢተረም ይምፃእ ዋላ ሶላና ይምፃእ ብዘይገድስ Bitcoin is the best, but I believe in 2 years Ethereum ኣውትፔስ ክገብሮ ይኽእል እዩ ዝብል እምነት እዩ ዘለኒ፣ ኢተረም ማለት እዩ። So it's a bit difficult ምክንያቱ ሞመንተም ክቀያየር ስለ ዝኽእል። ብሓፈሻ በዚ ኢተረም ዝኸዶ ዘሎ ከይዲ ምስ ዝኸይድ እሞ ከዓ እዚ ናይ ፋይናንሻል ኢንዱስትሪ ከም ዝኸዶ ዘሎ ለውጢ ንኸይድ እሞ ከዓ እዘን በዓል ኣሜሪካን ኤክስፕረስ ወይ ጎልድማን ሳክስ ንብለን ዘለና እዚ ናይ ቶከናይዜሽን ዝበሃል ኣብቲ ናይ ፋይናንሻል ኢንዱስትሪ ክነእትዎ ኢና ዝብል ሕሜታታት ዝመፅ ዘሎ። ስለዚ ኢተረም ዩቲሊቲ ወይ ከዓ እቲ ስራሕ ኣዝዩ ፅቡቅ ክኸውን ከም ዝኽእል እዩ ዘርእየና ዘሎ። ስለዚ I would say Ethereum. For that reason I'm not a big fan of ኣብ ክሪፕቶ ምውፋር፣ ኣብ ምስ ክሪፕቶ ዝተተሓሓዛ ትካላት እየ more ኣተኩሮ ዝገብር። ስለዚ BMNR ሓንቲ ካብተን ተዓወትቲ ክኾና ዝኽእላ ትካላት ኢለ ከዓ ይግምት ኣብ ልዕሊኡ ማለት እዩ። Thank you ኤላ ሓውና። ናይዚ USD ቻይና ዘሎ ኩነታት ብፍላይ ናይ rare earth elements, how can these elements mining company stocks affect? Interestingly, I think ዩ ኢሉ ሓቲት ዝፀንሐ ሓንቲ ከበነ እያ ነይራ። ኤነርጂ ፋንድስ እምበር ሂብን እዩ። So እቲ ናይ ኣለዋ ሓደ ክልተ BP እያ ትብል፣ ፅሒፈን ከማ ነይረ መስለኒ። It's extremely difficult፣ ግን በዚ ትራምፕ ዝኸዶ ዘሎ ፅቡቅ ለውጢ ከምፅእ ከም ዝኽእል እዩ። I think ተወሳኺ መፅናዕቲ ክገብረልና ኣለኒ ዝብል ባዕለይ already on top of my head ሒዘ ፀኒሐ እየ። ስለዚ ግን ፅቡቅ ክኸዳ ኮይኑ ይስማዓኒ in general ማለት እዩ። ፅቡቅ ኣለካ። ዓበይቲ ትካላት ማይኒንግ ዝገብራ እንተኮይነን ከም ፋርሚንግ ዝገብራ ዘለዋ እየን ዝገልፆ። Yeah, ትክክል ትክክል። Thank you. ተስላ፣ AMD, what about QQQ, QXO? What is this? I've never heard of it. QXO, QXO. ኣይ ደኺማ ላፕቶፐይ ከመን ሕጂስ መስለኒ ኣሕዋት ምፅሓፍ ኣብያትኒ ክቡር ሓው። Q ይፅሕፍና ኣላ ኣብዚ ክስታይ ማለት እዩ። So Mag 7 quantum stocks, quantum computing, D-Wave 5% down, QBT 0%, ARKK 14%, IONQ 3%, RGTI 7% ክጎድላ ከለዋ ገለ ካብተን ናተይ ፌቨሬት ኣብዚ ግዜ እዚ BMNR 1% ወሲኻ፣ S 1% ወሲኻ፣ AMD 2.40 ወሲኻ፣ ተስላ 240 ኣላ፣ ኤንቪድያ 183 ማለት 1.8%፣ ኣማዞን 1.3%፣ ሮቢንሁድ 1.5%፣ ስኖፍሌክ 250 ቀሪባ፣ ፓላንቲር 184፣ ማይክሮስትራተጂ just above 300፣ ቪስትራ ልዕሊ 200 ረጊፃ፣ 214 ንሪኢ ኣለና። ናይ ሮቦቲክስ ትካላት ሲምቦቲክ 77፣ ሰርቭ 17፣ ኣማዞን of course፣ ተስላን ኤንቪድያን ብዓብየን ተንኪፍና ዝፀንሕና ትካላት ኣለዋና። ኒኩለር ኤነርጂ ቪስትራ ተንኪፍና ዝፀንሕና፣ ኦክሎ still positive ግን 0% almost ማለት እዩ። ገለገለ ኣለና ኣብኡ። ናይ software as a service ንብለን S of course ክትውስኽ ከላ፣ ፓላንቲር 2%፣ ስኖፍሌክ 1%፣ ክራውድ 0%፣ ፎርቲኔት ትሕቲ 85 ኣላ። ሰርቪስ ናው፣ CRM ብላ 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 ብዙሕ ለውጥታት ዝገብር ኣይኮነ። I think 240 ገለን ዝኾኑ ኣባላት ኣለኹም ኣብ ዝተከታተሉ ኣሕዋት፣ welcome፣ እንኳዕ ደሓን መጻእኩም እናበልኩ ላይክ ላይክ ጌርኩም እንተቢልኩም ጽቡቕ ምኾነ ነይሩ። ቀዳም ትምህርቲ ክህልወና እዩ ናይ ነፃ ሓፈሻዊ ከዓ ዘይበርሃልኩም እንተሃልዩ ክትሓቱ ትኽእሉ ኢኹም። ብዓብኡ ግን ንዓመት 3 ወርሒ እየ ፅሒፈ ኣለኹ፣ ንጀመርቲ ናይ 3 ወርሒ ጥራይ ማለት እዩ። ንዓመት ዝኸይድ ትምህርቲ ናይ ስቶክ ማርኬት፣ ናይ ክሪፕቶ፣ ናይ ሪል ስቴትን ክትመሃሩ ምስ ትደልዩ ቁፅሪ ቴሌፎን ኣብቲ ታሕቲ ኣለኩም፣ ብዋትሳፕ ክመሃር እየ ኢልኩም ክትፅሕፉለይ ትኽእሉ ኢኹም። ክመሃሩ ዝደልዩ ምስ ትህልዉ እውን ከዓ of course ሼር ክትገብሩ ትኽእሉ ኢኹም። ሕጂ ግን ነዊሕ ሒዘኩም ኣሕዋት ምሳይ ምፅናሕኩም ብልቢ እንዳመስገንኩ ቀዳም የራኽበና። ምናልባት ክሳብ ሕጂ ዘይትፈልጥኩም ኣብ ትዊተር ፊደል ፋይናንስ ኢልኩም እንተኣቲኹም ካብኡ ሕፅር ዝበለ ኣፕዴት እዚ መደብ ክንወሓኩም ስለ ዝኽእል ኣብኡ ሕፅር ዝበለ ሓበሬታታት ክንመሓላልፈልኩም ስለ ዝኾንና ኣብ ትዊተር ወይ ኣብ ኤክስ፣ ኤክስ ትዊተር ኢና ንፅውዖ ናይ ቀደም ስለ ዝነበረ ማለት እዩ፣ ፎሎው ክትገብሩና ንዕድመኩም። ንኩልና ንዓና ፎሎወርስ ፅቡቅ ንረክብ፣ ንስኹም ከዓ ፅቡቅ ተጠቀምቲ ናይቲ ዜናታት ናይ ሓበሬታታት ትኾኑ ማለት እዩ። ስለዚ there you go። ሓንቲ ሓንቲ መወዳእታ ድሓን ኣላትኒ መልእኽቲ። ብዓብዩ ግን ኣብ ዘለኩም ፊደል ፋይናንስ ኢልኩም ኣለኹም። I think 900 ገለን ኣለኹም። Thank you so much. Let's go for 1K፣ 1000 ነብፅሓያ ክሳብ ሶኒ። ኣብ ቴሌግራም ግሩፕ ከዓ ስለ ዘለኹም ከባቢ ልዕሊ 2000 ትኾኑ ኣብኡ እንተኣቲኹም እውን ተወሳኺ ትምህርትታት ቀዳም ቀዳም ዝወሃብ ክህልወና ስለ ዝኾነ welcome ክብለኩም ይደሊ። ካልእ ፊገር ኣለና ኣብዚ፣ FIGR ክንደይ ከይዳ ኣላ ክብለካ። F ኣይፅሕፍን ኣሎ፣ ሶሪ ኣይፅሕፍን ኣሎ ኣብይ ነብዚ ናተይ መፅሓፍ ብኸምኡ እዩ። ብሓፈሻ ግን ኣባል ስለ ዝኾንካ ኣፈወርቂ ሰንበት እውን ክንዛረበሉ ኢና ፅቡቅ ጌርና። Thank you ኣሕዋት፣ thank you። ነዊሕ ሒዘኩም መስለኒ። I think ዘይሰልችወኩም ክሳብ ሕጂ ምፅናሕኩም ከማን ዓብዪ ሬስፔክት ዘርኢ። ስለዚ thank you፣ ኣብ ቀፃሊ ይራኸበና።